ይመስገን። እንኳ ደሓን መጻኹም ኩልኻትኩም ኣሕዋት ኣሓት። ናብ ቤት እግዚኣብሔር ንኸይድ ምስ በሉኒ ተሓጎስኩ እዩ ዝብል መጽሓፍ ቅዱስ። እሞ ኣብ ዘለናዮ ድን ኢልና ሓጻር ጸሎት ክንጽሊ ኢና እሞ ተኺልና ናብቲ ቃል ኣምላኽ ክንከይድ ኢና። ጎይታ ዝዛረበና። ተዛረበኒ እስከ ንበሎ። ዝዛረብ እግዚኣብሔር ጥራይ እዩ። ተዛሪቡ ዘስምዕ፣ ተዛሪቡ ዝልውጥ፣ ተዛሪቡ ዘቕንዕ፣ ተዛሪቡ ዘስልጥ፣ ተዛሪቡ ዝፍውስ፣ ተዛሪቡ ዝመልስ፣ ተዛሪቡ ዝዝንን፣ ተዛሪቡ ዘድሕን እግዚኣብሔር ጥራይ እዩ። ተዛረበኒ ንበሎ እስከ። እግዚኣብሔር ምስ ዝዛረብ ሰናይ ኣሕዋተይ። ቃሉ ልኢኹ ኣሕወዮም እዩ ዝብል፣ ቃልካ ለኣኸልና እስኪ ንበሎ። ቃልካ ለኣኸልና እስኪ ንበሎ። ቃልካ ለኣኸለይ እስኪ ንበሎ። ንዓይን ንዓኻትኩምን ቃልካ ለኣኸለይ። ሎሚ ኣጋ ምሸት መጺአ ኣለኹ ናባኻ ንበሎ እስኪ። ኣዒንትና ናብቲ ስቑል ዝኾነ ክርስቶስ የሱስ ጥራይ ኢና ክንጥምት ዘለና። ኩላህና ናብቲ ጀማርን ደምዳሚኣን እምነትና ዝኾነ የሱስ ክርስቶስ ወዲ ኣምላኽ ናብኡ ጥራይ ኢና ክንጥምት ዝግባኣና። ተስፋ ኣብኡ ጥራይ እዩ ዘሎ። ዋና ቃሉ ባዕሉ እዩ። ስሙ ቃል ኣምላኽ እዩ። ጎይታ፣ ስለዚ ኣጋ ምሸት ሕጂ እውን ኣእጋርና ሓሊኻ እግዚኣብሔር፣ ስጉምትና ኣጽኒዕኻ ናብ ቤትካ ዝመራሕኻና ንስኻ ኢኻ። ብዘይ ብኣኻ ሓንቲ ክንገብር ከም ዘይንኽእል ሕጂ እውን ኣብ ቅድሜኻ ንእመን ኣለና። ካብ ርእስና ሓንቲ እኳ የምጻእናን ጎይታ። የዒንቲ ነፍሲ ወከፍና ግና ናባኻ ይጥምታ ኣለዋ። ተስፋና ንስኻ በይንኻ ጥራይ ኢኻ። ብዘይ ብኣኻ ተስፋ የብልናን እሞ እግዚኣብሔር፣ ዘድሕን ቃል፣ ዘናግፍ ቃል፣ ዘሳግር ቃል፣ ተስፋና ዝሕድስ ቃል፣ ዝመልስ ቃል፣ ዝዝንን ቃል ክትልእኸልና እግዚኣብሔር፣ ዘድልየና ንስኻ ኢኻ ትፈልጦ። ነፍሲ ወከፍና ባዕልና እኳ ኣይንፈልጦ፣ ንስኻ ግና ዘድልየና ትፈልጦ ኢኻ እሞ ዘድልየና ኢልካ ንነፍሲ ወከፍና ቃል ክትልእኸልና እግዚኣብሔር፣ ካብ ጎዳጉዲ ጥፍኣትና እግዚኣብሔር ከተውፅኣና፣ ናብ ቃልካ እግዚኣብሔር ኣእዛንና ክነድህብ፣ ኣእምሮና ክፈቶ፣ ልብና ከዓ ርሒብ ግበሮ። ንቃልካ ዝዓቁር ፍረ ዝፈሪ ህይወት ሃበና። ሰማዕቲ ቃልካ ገበርቲ ቃልካ ደኣ እምበር እግዚኣብሔር ካብ ግብዝነትን ካብ ክፍኣትን ሓለወና። ጎይታ፣ ስለ ሓድሕድና ተመስገን። ሕጂ እውን መንፈስካ ናይዚ ቦታ፣ ናይዚ ማሕበር፣ ናይዚ ህዝቢ ዋናን ጎይታን እሞ ንመንፈስካ ንምዕቆብ ኣለና። መንፈስካ ይምራሓና፣ መንፈስካ ይዛረበና። እነሀነና ንሕና ከዓ እግዚኣብሔር ክንሰምዓካ ኢና። ንስኻ ተዛረብ፣ ህዝብኻ ከዓ ክእዘዝ ክስዕበካ። መንፈስ ቅዱስ ንስኻ ይትከልከል። ብኢየሱስ ክርስቶስ ናዝራዊ ስም ኣብ ማእከልና ከም ዘለኻ እግዚኣብሔር መንፈስ ቅዱስ ንቃልካ ስዒብካ ቃልካን መንፈስ ቃልካን ኣብ ማእከልና ኣፍስስ። ስም የሱስ ክጽዋዕ ከሎ እግዚኣብሔር ንስኻ ተኣምራት ኮንካ ተገለጽ። በቲ ተፍቅሮ ወድኻ ብኢየሱስ ክርስቶስ ህያው ስም ኣሜን። ጎይታ እስኪ ክብሪ ንሃቦ፣ ክብሪ ስለ ዝግብኦ። እግዚኣብሔር ይባረክ። እግዚኣብሔር ይመስገን። እግዚኣብሔር ይባርኩም። ከመይ ቀኒኹም? ደሓን ዶ ቀኒኹም? ኣብኡ ከለኹም ሰላም ሰላም። ቁሩብ ሳምንታት ኣይተረኣኣናን መስለኒ፣ ኣይረኣኹኩምን፣ ንስኹም ኣይረኣኹምንን። እግዚኣብሔር ይመስገን። እና እግዚኣብሔር ይባረክ። ግን ጎይታ ረዲእኒ ተመሊሰ ኣለኹ። ክብሪ ንኣምላኽ ይኹን። ሎማዓንቲ ኣብ ልበይ ዘሎ ቃል እየ ክካፍለኩም ማለት እዩ። ኣብ ልበይ ዘሎ ቃል ሼር ክገብረኩም እዩ። እቲ ልበይ ዘስተንትኖ ዝቐነኹ፣ ንዓይ ኢለ ዘስተንትኖ ዝቐነኹ ቃል ንዑ ክካፍለኩም እየ ማለት እዩ። ስለዚ መሓወይ ወፂ ይመስለኒ እምበር ፕሮጀክተር ክኸፍታ ይኽእል እዩ ማለት እዩ። ምሳይ ክትስዕቡኒ ትኽእሉ ኢኹም። ናይ ሎማዓንቲ ትምህርትና መሰረታዊ ዝኾነ ቀዳማይ ቻፕተር ክብሎ እየ። ሕብረት ምስ ጎይታ ብመንፈስ ቅዱስ ዝብል እዩ። ሕብረት ምስ ጎይታ ብመንፈስ ቅዱስ ዝብል እዩ። ሕጂ ሕብረት ክብል ከለኹ እንታይ ማለት ምዃነይ ቀስ እናበልኩ ክገልጾ ከለኹ ጎይታ ክረድኣኒ እዩ። ሕብረት ማለት እንታይ ማለት እዩ? ኣብ ቀዳማይ ዮሃንስ ምዕራፍ 1 ቁጽሪ 3 ኣብኡ ይዛረብ ሃዋርያ ዮሃንስ እንታይ ይብል? ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ ይብል። ሕብረትና ምስ ኣቦን ምስ ወዱ የሱስ ክርስቶስ እዩ ይብል። እስከ ሕብረትና ምስ ኣቦን ምስ ወዱን ምስ የሱስ ክርስቶስ እዩ ይብለና ኣሎ። እስከ ካልኣይ ቆሮንጦስ ምዕራፍ 13:13 ከዓ ኩላህና ንፈልጣ ጥቕሲ ኣብኣ ከዓ እንታይ ይብለና? ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስ ምስ ኩላትኩም ይኹን ይብል። ሕጂ እዚ ሕብረት ዝብል ቃል፣ ሕብረት ማለት ኣብ ትግርኛ ምናልባት ኣይንጥቀመሉን ኢና፣ ግን ምሳሌ ክህበኩም እዩ። ሓደ ግዜ ሓደ ሓው፣ ሓደ ኣገልጋሊ ናይ እግዚኣብሔር ሰብ፣ ናብ ታክሲ ተሰቒልና ሲ፣ ድሓር ኣብ ታክሲ ምስ ደየብና፣ ኣብ ኤርትራ ከለና እዩ። ድሓር ኣብ ታክሲ፣ እቲ በዓል ታክሲ ናይ የሱስ ክርስቶስ ዝብሎ፣ መድሃኔ ዓለም ዝብሎ ስእሊ ኣለዎም። ከም ትፈልጥዎ የሱስ ዝረኣየ የለን። የሱስ ክርስቶስ ካብቲ ኣብ ስእሊ ዝገልጽዎ ካብኡ ይዓቢ፣ ካብኡ ይጽብቕ። ክብሪ ንኣምላኽ ይኹን። ግን ኣብ ስእሊ ኣሎ መድሃኔ ዓለም ተባሂሉ፣ ዝቐምጥዎ እሞ ንዕኡ ለጢፍዎ ኣብቲ ታክሲ ይሪኦም እሞ ድሓር እንታይ ይብሎ? ክምስክረሉ ኢሉ ይጅምር እሞ እንታይ ይብሎ? "ስማዕ ዝሓወይ" ኢልዎ፣ "ሕብረትካ ምስ ጎይታስ ከመይ እዩ?" ኢልዎ። እታ ሕቶ ሽዑ ኣገሪማትኒ ማለት እዩ። እቲ ወዲ ወላ ክምልስ ኣይከኣለን፣ እንታይ ማለቱ ምዃኑ እውን ኣይተረድኦን። ሎማዓንቲ ሕቶ እስከ ናባኻትኩም ክሓታ እየ። ሕብረትኩም ምስ ጎይታ ከመይ እዩ ተዝብለኩም፣ ብልብኹም መልስዎ። ሕብረትኩም ምስ ጎይታ ከመይ እዩ? ሕብረት ማለት እንታይ ማለት ይመስለኩም? እቲ ሕብረት ዝብል ዘሎ ኣብ ትግርኛ ኣነ ንስኻትኩምን ምናልባት መጽሓፍ ቅዱስ ነንብብ እንድሕር ኮይና ክንጥቀመሉ ንኽእል ኢና፣ ግን ብዙሕ ኣይንጥቀመሉ ኢና። ሕብረት ዝብል ቃል፣ ፌሎውሺፕ ዝብል ቃል ናይ እንግሊዝኛ እዩ። ናይ ግሪክ ቃል ከዓ ኮነንያ ዝብል ቃል እዩ። እንታይ ማለት እዩ? ኮነንያ ማለት ሓድነት ማለት እዩ። ሕጂ ንኣብነት እንታይ ይብለኩም ኣነ? "ንቴዲ ትፈልጦ ዶ?" ይብሎ ንመሓር። "ቴዲ ከማኻ፣ ቴዲ ምሳኻስ ከመይ እዩ?" ይብሉኻ ማለት እዩ። ሕጂ ቴዲ ኣብ መንጎይን ኣብ መንጎ ቴድን ዘሎ ሪሌሽንሺፕ፣ ንኣብነት፣ "ዋ፣ ምስ ቴዲ ዳ ኣዕሩኽ ኢና፣ ብጣዕሚ ኢና ንፋተዎ፣ ብጣዕሚ ኢና ንቀራረብ" መምስኹም ዘሎ ሰብ ማለት እዩ። ሕጂ ምስ ገለ ደኣ ብጣዕሚ ኢና ንፋተዎ፣ ብጣዕሚ ኢና ንሰማማዕ፣ ብጣዕሚ ዓርከይ እዩ። ሕጂ እቲ ሕብረት ማለት ብትግርኛ ሕብረትካ ምስ ቴዲ ከመይ እዩ ማለት እዩ። ሕጂ ዕርክነትካ፣ ዝምድናኻ፣ ፍቕርኻ፣ ሓድነትካ፣ እዚ ኩሉ ኮነንያ ዝብል ናይ ቃል ግሪክ ኮነንያ እንታይ ማለት እዩ? ሕብረትካ ዝብል ቃል ከመይ እዩ? ሕውነትካ ከመይ እዩ? ፍቕርኻ ከመይ እዩ? ስለዚ ሕብረት ክብል ከለኹ ከመይ እዩ ዝምድናኻ? ከመይ እዩ ኣብ ማእኸልካ ዘሎ ዝምድና ከመይ እዩ? ኣብ መንጎ ሰብኣይን ሰበይትን ዘሎ ዝምድና ማለት እዩ። ኣብ መንጎ ሰብኣይን ሰበይትን ዘሎ ፍቕሪ፣ ሓድነት፣ ምቅርራብ፣ እዚ ኩሉ ኮነንያ ይብል ናይ ግሪክ ቃል። እዚ ኮነንያ ማለት እንታይ ማለት እዩ? ሕጂ እግዚኣብሔር ክፈጥረና ከሎ ካብ መጀመርታ ንሕብረት እዩ ፈጢርና ማለት እዩ። ሕጂ ኣብ ትግርኛ ሕብረት ክንብል ከለና ምናልባት ሕብረት ማለት እንታይ ማለት? ኮነንያ ዝብል ናይ ግሪክ ቃል እንታይ ማለት እዩ? ሕብረት ካብ መጀመርያ እግዚኣብሔር መሰረቱ ክፈጥረና ከሎ እግዚኣብሔር ንሕብረት እዩ ፈጢርና። ምናልባት ሎማዓንቲ እንተ ደኣ ከማይ ኣለኹም ኮንኩም ኣነ ሃይማኖት ጸሊአ ኣለኹ። ሃይማኖት የድክመካ እዩ። ድግግሞሽ ማለት እዩ። ሃይማኖት እንድሕር ሃይማኖት ጥራይ ኮይንና ደኺምና ረፍ ክንብል ኢና። ሕብረት ግን ኣየድክመካን እዩ ማለት እዩ። ሕጂ መጽሓፍ ቅዱስ እግዚኣብሔር ካብ መጀመርያ ጀሚሩ ኩሉ ሓደ ብሓደ ሎማዓንቲ ኣይዛረቦን እየ፣ ግን እግዚኣብሔር ሕብረት ምንባሩ፣ ሕብረት ክብል ከለኹ ኮነንያ ዝብል እዩ፣ ዝምድና ማለት እዩ። ዝምድና ምሳና ዝምድና እዩ ዘልዩ፣ ፍቕሪ እዩ ዘልዩ፣ ሓድነት እዩ ዘልዩ። እምበኣር ሕብረት ክብል ከለኹ እሱ ማለት እየ ማለት እዩ። ስለዚ ሕብረት ደልዩ እዩ ፈጢርና። ክፈጥረና ከሎ እግዚኣብሔር ሕብረት እዩ ደልዩ። ስለዚ ድማ ኢና ትፈልጡ ኢኹም፣ ሰብ በይኑ እንድሕር ተኣሲሩ ንነዊሕ ግዜ እንተ ደኣ ካብ ሰብ ተፈልዩ ተኣሲሩ ብህይወት ጥዕና ከይረክብ ይኽእል እዩ ማለት እዩ። ብጥዕና ከይነብር ይኽእል እዩ ማለት እዩ። ኣብ በይኑ እንተ ደኣ ኣይዞሌት ጌርካዮ ንሰብ፣ ኣይዞሌሽን እንታይ ይገብሮ ንሰብ መስለኩም? ተኣሲሩ ኣእምሮኡ ጥዑይ ኣይከውንን እዩ ማለት እዩ። ምክንያቱ ኣምላኽ ክፈጥረና ከሎ ሕብረት ብሓንሳብ ክንነብር እዩ ፈጢርና። ስለዚ ድማ ኢና ድሕሪ ተፈሊኻ ቁሩብ መዓልቲ ቁሩብ ትናፍቕ ማለት እዩ፣ ሰብ ትደሊ ማለት እዩ። ብዘይ ሰብ ሰብ ክኸውን ኣይክእልን እዩ። ኣምላኽ ከኣ ዝገርመኩም ንኣምላኽ ዝመስል ኣምላኽ ንዓና ምሳና ክነብር ንሕብረት እዩ ፈጢርና ማለት እዩ። ክፈጥረና ከሎ ካብ መጀመርታ ንሕብረት እዩ ፈጢርና። ሕጂ መጀመርታ ኣብዚ ፍጥረት ምዕራፍ 2 እንድሕር ከይድና እግዚኣብሔር ንሰብ ምስ ፈጠሮ፣ እግዚኣብሔር ይባርካ ምልሓዊ፣ ንሰብ ምስ ፈጠሮ መጀመርታ ዝገበሮ እንታይ እንተ ኢልኩም፣ እግዚኣብሔር ንሰብ ፈጢርዎ፣ ደሓር ድማ ኣብ ኤደን ገነት ኣቐሚጥዎ ይብለና። ሕጂ ኤደን ገነት ምስ ኣቐመጦ፣ ኣብ ኤደን ገነት፣ ሕጂ ኤደን ገነት ዝብል፣ እቲ ገነት ዝብል ጋርደን ዝብል እዩ። እቲ ኤደን ዝብል ግን ሓጎስ፣ ዕረፍቲ ማለት እዩ። ሓጎስን ዕረፍትን ማለት እዩ። ሕጂ ኣብዚ ሓጎስን ዕረፍትን ኮይኑ እግዚኣብሔር ምሳይን ምሳኻትኩም ሕብረት እዩ ደልዩ ካብ መጀመርያ ፈጢረና። ስለዚ ኣብ ኤደን ገነት እግዚኣብሔር ክፈጥረና ከሎ ሕብረት እዩ ደልዩ። ዳሕራይ እውን ድንኳን ክገብር ከሎ ንደቂ እስራኤል እንታይ ኢልዎም? ኣብ ማእኸልኩም ምእንቲ ክነብርሲ ድንኳን ስርሑለይ ኢልዎም። ሕጂ ኣብ ማእኸል ህዝቡ ኣብ ድንኳን ይነብር ነይሩ እግዚኣብሔር። ኣብ ማእኸል ህዝቡ። ድሓር ከዓ መቕደስ ስርሑለይ ኢልዎም። መቕደስ ምስ ሰርሑሉ ድማ ኣብ ማእከል ህዝቡ ድማ ኣብ ቤት መቕደስ እግዚኣብሔር ይነብር ነይሩ ማለት እዩ። ብድሕሪኡ ድማ የሱስ ክርስቶስ ኣማኑኤል ኮይኑ ኣብ ማእከል ህዝቡ መፂኡ ማለት እዩ። ኣብ ማእከል ህዝቡ ኣማኑኤል ማለት ኣምላኽ ምሳና ማለት እዩ። ሕጂ ሕብረት ማለት ኣምላኽ ምስ ህዝቡ ማለት እዩ። ኣማኑኤል። ድሓር ድማ የሱስ ክርስቶስ ምስ ዓረገ ከዓ መንፈስ ቅዱስ ከዓ ኣብ ማእከል ህዝቡ መፂኡ ከዓ ከምቲ ዓንተወይ ዘንበብክዎ ጸጋ ጎይታናን መድሓኒናን የሱስ ክርስቶስ ፍቕሪ ኣምላኽን ሕብረት መንፈስ ቅዱስን፣ መንፈስ ቅዱስ ከዓ ሕጂ ኣብ ማእከል ህዝቡ ሕብረት እዩ፣ ንሕብረት እዩ። ካብ መጀመርታ ክሳብ ሎማዓንቲ ኣምላኽ ንሕብረት እዩ ፈጢርና። ስለዚ ድማ እዩ እግዚኣብሔር ምስ ፈጠሮም ንኣዳምን ንሄዋንን ኣብ ኤደን ገነት ከለዉ ሓጢኣት ምስ ገበሩ፣ ምናልባት እታ ክፍሊ እንታይ እያ ትብል? ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። እዚ ቃል እዚ ኣብቲ ናይ ዕብራይስጢ ከይድኩም ተሪኢኹሞ፣ ኣነ ከይደ ይርኤ እየ፣ ክፍትን እየ ቁሩብ ክሳብ ክገብር፣ ተሪኢኹሞ እንታይ ማለት እዩ ይመስለኩም? እግዚኣብሔር እዚ ነገር እዚ ኩሉ መዓልቲ ምስ ኣዳምን ሄዋንን ኣብቲ ቤት፣ ኣብቲ ገነት ኤደን ኩሉ ግዜ ዝገብሮ ዝነበረ ልምዳዊ እዩ ማለት እዩ። ልምዳዊ ኩሉ ግዜ ኣምላኽ ኣብ ማእከሎም ይመላለስ ነይሩ። ይፈልጥዎ እዮም። ድምፁ ሰሚዖሞስ እግዚኣብሔር ምዃኑስ ፈሊጦሞ። ድሓር ካብ ገጽ እግዚኣብሔር ድማ ኣብ ማእከል ኣእዋም ተሓብኡ ይብለና። ምናልባት መሕቢኦም ምኽንያት እንታይ እንተራእየልኩም ፈሪሆም ሓጢኣት ስለ ዝገበሩ። ነገር ግን እግዚኣብሔር ግን ሽዑ እውን ዕላምኡ ሕብረት እዩ ማለት እዩ። ስለዚ መጽሓፍ ቅዱስ እግዚኣብሔር ኣምላክ ከዓ ኣብ ኤደን ገነት፣ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኡ ገበሮ ይብለና። ሕጂ ኣምላኽ ካብ መጀመርያ ክፈጥረና ከሎ ንሕብረት እዩ ፈጢርና፣ ንፌሎውሺፕ እዩ ፈጢርና፣ ንኮኖንያ እዩ ፈጢርና ማለት እዩ። ድሓር ብድሕሪኡ መጽሓፍ ቅዱስ ብዛዕባ ገነት ክዛረብ ከሎ፣ እንተ ደኣ ገነት ኢልና ኩላህና ጠቒስና፣ ገነት ክብል ከሎ መጽሓፍ ቅዱስ፣ ሓንቲ ግዜ ክትዕገሱኒ ኢኹም እሞ፣ ገነት ክብል ከሎ፣ ገነት ማለት ኣብ መጽሓፍ ቅዱስና ኣበይና ንረኽቦ መስለኩም? ተሓዙለይ ሎማዓንቲ ከመይ ምዃና ኮምፒውተረይ ጠፊኣ። እሺ። ሓራይ። እሺ፣ ጎይታ ይባረኽ። ባክ ኦን። ኦኬ። እምበኣር መጽሓፍ ቅዱስ ሕብረትና ምስ ኣቦን ወዱ የሱስ ክርስቶስን እዩ ክብል ከሎ፣ እምበኣር እዚ ሕብረት እዚ ካብ መጀመርታ ኣምላኽ ምስኡ ከሕብረና ምእንቲ እዩ ኣምጺእና። እምበኣር እዚ ሕብረት እዚ መጽሓፍ ቅዱስ ኣብ ቀዳማይ ቆሮንጦስ ምዕራፍ 1 ከዓ እንታይ ይብለና? እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ይብለና። ሕጂ ክጽውዓና ከሎ ካብ መጀመርታ ንሕብረት እዩ ጸዊዕና ማለት እዩ። ሕጂ ንሕብረት ስለ ዝጸውዓና ንሃይማኖት ኣይኮነን ጸዊዕና ማለት እዩ። ዝምድና እዩ። ምሳይ ምሳኻትኩም ዝምድና ደልዩ እምበር ሪቹዋል ደልዩ ኣይጸውዓናን ማለት እዩ። ልክዕ ከምዚ ንደቅና ሕጂ ናቹራል እዩ ርክብና። ምስ ደቅና፣ ምስ ኣዝማድና፣ ምስ ፈተውትና ናቹራል እዩ ርክብና። ሓንቲ ዓይነት ማሽን ኣይኮነን። ሕጂ ምሰልቸወና ነይሩ፣ ግን ናቹራል ኦርጋኒክ እዩ ርክብና። ሕጂ እግዚኣብሔር ንዓይን ንዓኻትኩምን ድማ ኦርጋኒክ ዝኾነ ሪሌሽንሺፕ ዝምድና ኢሉ እምበር ከምዚ ሓንቲ ዓይነት ዘይለዋወጥ ዓይነት ክኸውን ኣሰልቻዊ ዓይነት ኣካይዳ ክንከይድ ኣይጸውዓናን። እምበኣር መጽሓፍ ቅዱስ ገነት ማለት ምቾት ማለት ኢለኩም ኣለኹ፣ ዕረፍቲ ማለት እዩ። እዚ ገነት እዚ ከም ዝበልኩም ዓንተወይ ኣብ ዘፍጥረት ገነት ንረኽባ፣ ደሓር ድማ ኣብ ሓድሽ ኪዳን ዘሊላ ኸዓ፣ ኢንፋክት ኣብ ማእኸል ንረኽባ ኢና፣ ኣብ ህዝቅኤል ንረኽባ፣ ኣብ ኢሳያስ ንረኽባ ኢና። ነገር ግን ብፍላይ ግን እዛ ገነት እዚኣ በሪሳ ተባሂላ ኣዳምን ሄዋን ተሰጒጎም ካብኡ ኣብኡ መልኣኽ እግዚኣብሔር ደው ምስ በለ፣ ኪሩቤል እግዚኣብሔር ምስ ተቐመጠሉ፣ ብድሕሪኡ እግዚኣብሔር ኣብ ሓድሽ ኪዳን ድማ የሱስ ክርስቶስ ብዛዕባ እቲ ሓጢኣተኛ ብየማኑ ተሰቒሉ ዝነበረ ክዛረብ ከሎ፣ ኣብ መንግስትኻ ምስ ትመጽእ ዘክረኒ ምስ በሎ፣ ሎሚ መዓልቲ ምሳይ ኣብ ገነት ክትከውን ኢኻ ኢልዎ። ብሓቂ እብለካ ኣለኹ፣ ሎማዓንቲ ኣብ ገነት ምሳይ ክትከውን ኢኻ። ገነት ዝብል ትሪእዎ ኣለኹም ሕጂ ኣብዚ ምድሪ ካብ መጀመርቱ እግዚኣብሔር ገነት ኣዳልዩ፣ ዕረፍቲ፣ ሪሌሽንሺፕ፣ ዝምድና፣ ፍቕሪ፣ ሓድነት ኢሉ ይጸውዒና ምስ ርእሱ ማለት እዩ። ሕጂ እቲ ፍቕሪ እንታይ እዩ? ቅድም ምስ እግዚኣብሔር ዝምድና፣ ድሓር ድማ ንሓድሕድና፣ ምስ ኣምላኽን ንሓድሕድናን ማለት እዩ። እምበኣር መጽሓፍ ቅዱስ ምስኡ ክንከውን ካብ ጸዋዓና፣ እዛ ዝምድና እዚኣ ሕጂ ናባና ከምጽኣ እየ። መሰረታዊ ነገር ሎማዓንቲ ክዛረብ ኢለኩም ኣለኹ። መሰረታዊ መእተዊ ክዛረብ እየ። እምበኣር ገነት ድማ ዳሕራይ ተሪኢኹማ ኣብ ራእይ ዮሃንስ ድማ ኣብ ሰማይ ትረኽብዋ ማለት እዩ። ስለዚ ገነት ኣብ ምዕራፍ 2 ራእይ እውን ካብታ ኣብ ገነት ዘላ ኣብ ማእከል ዘላ ኦም ህይወት ካብኣ ክበልዕ ክህቦ ኢሉ የሱስ ክርስቶስ። ስለዚ ኣብ ራእይ ዮሃንስ ዘሊላ ንረኽባ ኢና። እምበኣር ገነት እግዚኣብሔር ክጽውዓና ከሎ ንዓይን ንዓኻትኩምን ንሓድነት፣ ንዝምድና፣ ንሕብረት ይጸውዒና፣ ንሪሌሽንሺፕ ይጸውዒና፣ ንፈሎውሺፕ ይጸውዒና። ቅድም ምስ ኣምላኽ፣ ድሓር ድማ ንሓድሕድና። እምበኣር ኣብ ሓድሽ ኪዳን ንዓይን ንዓኻትኩምን የሱስ ክርስቶስ ንሃዋርያት ክጽውዖም ከሎ ምስ ኣኻኸቦም ንምንታይ እዩ ኣኪቦም እንተራኢልና፣ እቲ ቃል ኣምላኽ ከምዚ ይብለና፣ ምስኡ ምእንቲ ክኾኑ። ኣዕሩኽ ክኾኑ ወይ ባዕሉ ኣዕሩኽተይ ኢልዎም ኣሎ። ዳሕራይ ግን ምስኡ ምእንቲ ሕብረት ይደሊ፣ ምስኡ ምእንቲ ክኾኑ፣ ክሰብኩ ምእንቲ ክልእኮም እውን። ሕጂ እቲ ክሰብኩ ምእንቲ ክልእኮም ካልኣይ እዩ። መጀመርያ ግን ምስኡ ምእንቲ ፈሎውሺፕ ደልዩ ጸዊዕዎም፣ ሕብረት ደልዩ ጸዊዕዎም፣ ፈተውቲ ገይርዎም ማለት እዩ። ሕጂ ሎማዓንቲ እግዚኣብሔር መጀመርያ ዝጽውዓና ኣምላኽ ሕጂ ሕብረት ምሳና ክህልዎ፣ ዝምድና፣ ምቅርራብ፣ ኩነንያ። ሕጂ ዝምድና እዩ እግዚኣብሔር ምሳኻ ዝምድና ይደሊ ዘሎ፣ ፍቕሪ ይደሊ ዘሎ፣ ሓድነት ይደሊ ዘሎ ማለት እዩ። እምበኣር ቅድም ግን ክንፈልጦ ዝግብኣና እግዚኣብሔር ንሕብረት እዩ ጸዊዕና። ምስኡ ምእንቲ ዝምድና ክንፈጥር እዩ። ዝምድና ምስ ፈጠርና ግን እታ ናይ መጀመርያ እትኸውን ኣብ ህይወትና እንታይ እያ እንተራእየልኩም? እዛ መጽሓፍ ቅዱስ ዝብላ ዘሎ ዝምድና ፈጢሮም ምስ የሱስ ነዊሕ ግዜ ጸኒሖም፣ ድሓር የሱስ ዓሪጉ ምስ ከደ ድማ መጽሓፍ ቅዱስ ዝብለና ፈሪሳውያን ምስ ሓዝዎም ንጴጥሮስን ንዮሃንስን ምስ ረኣይዎም ድማ ዘይተማሃሩ ጭዋታት ትብለና ምዃኖም ኣለለይዎም። ትምህርቲ ዝበሃል የብሎምን። ትምህርቲ ዝበሃል የብሎምን። ሽዑ ግዜ ዝሓለፈ እዋን ኣብ ዓዲ እንግሊዝ ክንደይ ኣለዉ መሃይምነት ኢለስ ጉግል ገይረ። ኣደኖ ሓቂ ተኾይኑ 5 ሚልዮን ኢልኒ። ኣብ ዓዲ እንግሊዝ ዘየንብቡ 5 ሚልዮን ህዝቢ ኣለዉ። ገሪምኒ ንባዕለይ ኣነ። 5 ሚልዮን ኢሊትሬት ኣለዉ። ኣብ ዘመን በዓል ጴጥሮስ ግን ርግጸኛ እየ መብዛሕትኡ ሰብ ኣይተማሃረን ነይሩ ማለት እዩ። ውሑድ ሰብ እዩ ዘንብብ ነይሩ። ጴጥሮስን ዮሃንስን ካብቶም ንባብ ኣይፈልጡ ገለ ይፈልጡ እዮም። ግን ፍሉይነቶም እንታይ ትልኩምኒ? ምስ የሱስ ከም ዝነበሩ። ምስ የሱስ ዝጸንሐ ሰብ ይፍለጥ እዩ ኣሕዋተይ። ይመሃር ኣይመሃር፣ ኣይትመሃሩ ይበልኩን፣ ኣይትመሃሩ ይበልኩም፣ ተመሃሩ፣ ጎይታ ይባረኽ። ነገር ግን ንመሃር ኣይንመሃር፣ ንደብኪ ንድከ ንሃብትም፣ ንንዋሕ ንሕጸር፣ ንርጎድ ንቕጠን ብዘየገድስ፣ ንጸልም ንጻዕዱ፣ ፍልልይ ናይ ህይወት ዝህሉ ምስ የሱስ ምዃን እዩ። ምዃን ጥራይ ኣይኮነን፣ ምስ የሱስ ምጽናሕ። ሕጂ እዞም ሰባት እዚኣቶም ተረኣይዎም፣ እቲኣቶም ለይትን መዓልትን ንቃል ኣምላኽ ብቃሎም ዝወፅዎ እዮም። ሕጂ መምህራን ክብል ከሎ መጽሓፍ ቅዱስ፣ ሎሚ እኳ መጽሓፍ ቅዱስና ኣብ ገለ ታሪክ ከተንብቡ ከለኹም ኣብ እስራኤል ንመዝሙር ዳዊት ብምሉኡ ካብ ምዕራፍ 1 ክሳብ 150 ምዕራፍ ብቃሎም ዝወፅዎ ኣለዉ። ሓሙሽቱ መጽሓፍቲ ብቃሎም ዝወፅዎ ኣለዉ። ክርስትያናት እውን ኣለዉ፣ ዝገርመኩም ብቃሎም ከም ዘለዎ ዝወፅዎ። ጽቡቕ እዩ። ነገር ግን እዚኦም ግን ቃል ኣምላኽ ብኸምዚ ተምሃሩ፣ ገለ ተምሃሩ፣ ፍሉይ ነገር ዝገብሮ እንታይ እዮም? ምስ የሱስ ዝነበሩ እዮም። ምስ የሱስ ዝተወሰነ ግዜ ሓድነትን ኮነንያን ሕብረትን ዝነበሩ። ሕጂ ምስ የሱስ ዝጸንሐ ሰብ ይፍለጥ እዩ። ምስ የሱስ ዝተቐመጠ ሰብ ይፍለጥ እዩ። ምስ የሱስ ኮፍ ኢሉ ዝተምሃረ ሰብ ይፍለጥ እዩ። ምስ የሱስ ነዊሕ ግዜ ዝጸንሐ ሰብ ይፍለጥ እዩ ማለት እዩ። ኣምላኽ ንነፍሲ ምስ የሱስ፣ ኣብቲ ናይ እንግሊዝኛ ብፍላይ ታሪ ዝብል ቃል ኣሎ። ታሪ እንታይ ማለት? ምጽናሕ፣ ቀጻሊ ምቕማጥ ማለት እዩ። ዝተወሰነ እዋን ነዊሕ ግዜ 3 ዓመትን ፈረቓን ከባቢ ምስኡ ለይትን መዓልትን ምስ የሱስ ከም ዝነበሩ ድማ ኣለለይዎም ይብለና። እቲ ምስ የሱስ ዝተቐመጠ ሰብ ይፍለጥ እዩ። You cannot miss him. You can easily recognize him. ምስ የሱስ ዝጸንሐ ሰብ፣ ምስ የሱስ ዝተቐመጠ ሰብ easily፣ ምኽንያቱ ኩሉ እንትንኡ ዝተለወጠ ሰብ እዩ። ዝምድና ምስ የሱስ ተማሂሩ እዩ። እዞም ሰባት እዚኣቶም ምስ የሱስ ነዊሕ ግዜ ስለ ዝጸንሑ ጎይታ ክዓርግ ከሎ እንታይ ኢልዎም? የስ፣ ምሳይ 3 ዓመትን ፈረቓን ጸኒሕኩም፣ ነገር ግን ክዓርግ ከሎ ኸዓ ድሕሪ ቁሩብ መዓልቲ ብመንፈስ ቅዱስ፣ መንፈስ ቅዱስ ክመጽእ ኢልዎም። ምስ መንፈስ ቅዱስ ሕብረት ክትገብሩ ኢኹም ኢልዎም። ስለዚ ነታ ተስፋ ኣቦ ተጸበዩ። ተጸበዩ ትብል ቃል ናይ እንግሊዝኛ ታሪ። ሕጂ ምጽላይ ንዓና ከመይ ይመስለኩም? ብርክኽ ኢልካ ሊስት፣ ናይ ሾፒንግ ሊስት ንግር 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 ኣቢልካ ወዲኻ ምኻድ ጸሎት ከይመስለኩም። እሱ ሾፒንግ ሊስት ክሳይ ግበር፣ ድሓር ክሳይ ግበረለይ፣ ክሳይ ግበረለይ፣ ኣሜን። ሕጂ እቲ ጸሎት ኣይኮነን። ናይ ሓቂ ጸሎት ትጸንሕ፣ ነዊሕ ግዜ ትጸንሕ። You tarry ኢልዎም። እቲ ቃል wait on him፣ ትጽበዮ ማለት እዩ። ትጽበዮ። እንተ ደንጎየ እኳ እንታይ ዝብል እቲ ቃል? ተጸበዮ። You tarry on him፣ ተጸበይዎ። ኮፍ ኢልኩም ብዘይ ንሱ ሓንቲ ሕብረት ምሳኹም ክገብር ክመጽእ እዩ። ኩሉ ግዜ ምሳኻትኩም፣ ኣባኻትኩም ዝነብር ስለ ዝኾነ ትፈልጥዎ ኢኹም። ሕጂ ምሳኻ እዩ ዝነብር ማለት እዩ። ኣባኻ ይነብር፣ ምሳኻ ይነብር። ዝምድና ኣለዎ። ንዝምድና ናብ ህይወትካ ይመጽእ ማለት ዘመድካ እዩ፣ ዓርክኻ እዩ፣ ፈታዊኻ እዩ፣ መራሒኻ እዩ፣ ኣፍቃሪኻ እዩ፣ ጓሳኻ እዩ፣ ንጉስካ እዩ። ሃሌሉያ! የሱስ ጎይታ እዩ። ኩሉ እዩ ንዓኻ ማለት እዩ። ንኹሉ ክኾነካ፣ ዘመድ ክኾነካ፣ ፈታዊ ክኾነካ፣ ዓርኪ ክኾነካ። ሓንሳብ ሓንሳብ እንታይ ኢሉ ዳዊት ሲ? ኣቦይን እኖይን እንተዝጥንጥኑኒ ምን ኣለኒ ኢሉ? እግዚኣብሔር ይእርንበኒ እዩ። ሕጂ ዓርኪ ፈታዊ፣ ብዙሕ ግዜ ኣሕዋተይ ፈተውቲ ተለውና ከም ዝብልኩም ዓንቶ የድልየና እዩ፣ ሰብ የድልየና እዩ። ነገር ግን ኣነ ንስኻትኩምን ናይ ሓቂ ዘመድ ክኾነና፣ ኣቦ ክኾነና፣ ኣደ ክኾነና፣ ሓፍቲ ክኾነና፣ ሓው ክኾነና፣ ኣፍቃሪ ክኾነና፣ ሰብኣይ ክኾነና፣ ሰበይቲ ክኾነና፣ ኩሎም ብኩሎም ክኾነና መንፈስ ቅዱስ ተላኢኹ መጺኡ ኣሎ ኣሕዋተይ። መንፈስ ቅዱስ ንዝምድና መጺኡ ኣሎ ንዓኻ ንዓኺ። መንፈስ ቅዱስ ዘመድ ክኾነካ፣ ኣማኻሪ ክኾነካ፣ ሓጋዚ ክኾነካ። ክትደክም ከለኻስ ሓጋዚ ይኾነካ። ክትወድቕ ከለኻስ የተንስኣካ። ክትነብዕ ከለኻስ ኣጆኻ ይብለካ። ንዝምድና እዩ ሕጂ ዝምድና። ዘመድ የብለይን ንብል ንሕና ብዙ። ዘመድ የብለይን፣ ሰብ የብለይን። የሱስ ዘለካ ኩሉ ኣለካ። የሱስ ዘለዎ ኩሉ ኣለዎ ኣሕዋተይ። የሱስ ዘለዎ ኩሉ ኣለዎ። ንሱ እንተ ደኣ ኣለና ካብ ወርቅን ብሩርን ንሱ ይበልጽ። ካብ ብዘላ ዓለም ንሱ ይበልጽ። ካብ ሃብትን ክብረትን ንሱ ይበልጽ። ካብ ሰብኣይ ካብ ሰበይቲ ንሱ ይበልጽ። ካብ ፈታዊ ንሱ ይበልጽ። ካብ ኩሉ ንሱ ይበልጽ ኣሕዋተይ። የብለይን ትብልዎ ኣይሃልኹም። ንሱ እንተለኩም ንሱ ይኣኽለኩም እዩ ኣሕዋተይ። እምበኣር ቅዱሳን፣ እታ መጀመርያ ዝምድና እንተሎ እንወስዳ ስም እያ። ቆልዓ እንድሕር ተወሊዱ፣ ኣሓትና ሓራሳት ኣለዋ ኣብ ማእኸልና፣ ኣምላኽ ይመስገን፣ ደቂ ከኣ ኣለውና ንኹላህና መብዛሕትና። ገለ እውን ኣቦና ኣዴና ኣለውና ማለት እዩ። ስለዚ ምስ ተወለድካ ካብ ኣምላኽ መጀመርያ ትወስዳ ስም እያ ማለት እዩ። ስም ኢኻ ትወስድ። ሕጂ ስም ካበይ ዝመጽእ? ትውለድ እሞ ስም ትወስድ። ሕጂ ስም ትወስድ እሞ ወዲ ገለ ትበሃል ማለት እዩ። ሕጂ ወዲ ቴድሮስ ክበሃል፣ ወዲ ኤርምያስ ክበሃል ሰብ ካብ ኤርምያስ ካብ ቴድሮስ ክውለድ ኣለዎ። ሽዑ እዩ ስም ዝወስድ። ኣውቶማቲካሊ ሰብ ብዝምድና እዩ ስም ዝወስድ። ስለዚ ድማ እዩ ጎይታ እንታይ ኢሉ ክመጽእ ከሎ ጎይታ የሱስ ክርስቶስ፣ ኣነ ብስም ኣቦይ መጻእኹ እሞ ኣይተቐበልኩምንን ኢሉ። ካልእ ብስም ርእሱ እንተመጸ ክትቅበልዎ ኢኹም። ኣየድልየኒ፣ ብዙሕ ኣየድልየኒ። የሱስ ክርስቶስ ብስም ኣቦኡ እዩ መጺኡ። ብስም ኣቦኡ ኣብ ማእከል ክነብር። መጽሓፍ ቅዱስ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸዓ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ርኤና እዩ። ሕጂ የሱስ ክርስቶስ ንመን እዩ ኣንጸባሪቕዎ? የሱስ ክርስቶስ ናይ ኣቦ ስም ሒዙ እዩ መጺኡ። ስለዚ ኣቦ ኣብ ወዲ የሱስ ክርስቶስ ሙሉእ ብሙሉእ ተገሊጹ። መጽሓፍ ቅዱስ ከምኡ ይብለና፣ ንዓይ ዝረኣየ ኢሉ ጎይታ፣ ነቦ ረኣየ ኢሉ። ሕጂ ሪሌሽንሽፕ ኣብ መንጎ ኣቦን ወድን ዝነበረ ሪሌሽንሽፕ ብምንታይ ኢና ንፈልጦ? የሱስ ክርስቶስ ናይ ኣቦ ሽም ወሲድዎ፣ ብስም ኣቦ መጺኡ ማለት እዩ። ሕጂ ብስም ኣቦ ስለ ዝመጸ ኣብዚ ምድሪ ዝገብሮ ነበረ ኩሉ እንተዘይኣመንኩምንሲ ብስም ኣቦይ ከም ዝመጻኹ እዚ ዝገብሮ ዘለኹ ተኣምራታት ረኣይዎ ይብል ነይሩ። ኣነ ንስኻትኩምን ድማ ኣብዚ ምድሪ መጀመርያ ኣነ ንስኻትኩምን የሱስ ክርስቶስ ሓደ ቃል ተዛሪቡ ኣሎ። ኣብ ማርቆስ 16 ነቶም ብስመይ ዝኣመኑ ድማ እዚ ተኣምራት እዚ ክስዕቡ እዮም ኢሉ። ብስመይ ኣጋንንቲ ከውፁ፣ ኣእዳዎም ሕሙማት ከንብሩ ክሓውዩ፣ ኣእዳዎም ዝቐትል እኳ እንተሰተዩ ኣይክጎድኦምን እዩ፣ ኣእዳዎም ከዓ ኣትማን ድማ በእዳዎም ክሕዙ እዮም፣ ኣይጎድኦምን እዮም ከዓ ኢሉ መፅሓፍ ቅዱስ። ሕጂ እቲ ብስም የሱስ ብስም ኣቦ መፅዩ፣ ንሕና ከዓ እታ ናይ መጀመርያ ዝተቐበልናያ ካብ ጎይታ ስም የሱስ እያ ማለት እዩ። ዝምድናና የሱስ ዝብል ስም ተጠሚቕና ማለት እዩ። የሱስ፣ ብስም የሱስ ከዓ ኣነ ንስኻትኩም ንኣብነት እዚ ጉባኤ ክኸፍቶ ከሎ ዓንቲ ረቢ ሓወይ ርግፀኛ እየ ብስም የሱስ ዝኸፍቶ ኣለኹ። ክልተ ወይ ሰለስተ ኣብ ዝተኣከብሉ ኣብኡ ኣብ ማእከሎም ኣለኹ ኢሉ። እንታይ ማለት ይመስለኩም? ብስም የሱስ ክንብል ከለና ዝምድናና የሱስ ኣቦ ስለ ዝኾነ ንዓና፣ ንሱ ኣቦ እዩ፣ ንሕና ከዓ ውሉዱ ስለ ዝኾንና፣ የሱስ ክርስቶስ በቦ ስለ ዝመፀ፣ ብወዱ ብየሱስ ክርስቶስ ንሕና ከዓ ኣቦ ኣቦና ስለ ዝኾነ ማለት እዩ። መፅሓፍ ቅዱስ ብዛዕባ ስም ሓንቲ ኣብነት ክህበኩም እየ። ምክንያቱ ስሙ ከመይ ኢልና እቲ ዝምድና ምስ ኣቦ ዘለና ዝምድናን ስም የሱስ ክንጥቀመሉ ከለናን ኣበይ ከም ንስሕት ከርእየኩም እየ። ዝምድና ኣለና። እቲ ዝምድናና ከዓ ስም የሱስ ናህና ገይሩ ኣሎ። ናህና ስለ ዝኾነ መፅሓፍ ቅዱስ ኣብ ቀዳማይ ነገስት ምዕራፍ 21 እንታይ ይብል መስለኩም? ኣብኡ ሓንቲ ክፍእቲ ሰበይቲ ኣላ፣ ኩላህና ንፈልጣ፣ ኢዛቤል ትበሃል። እዛ ሰበይቲ እዚኣ እንታይ ገይራ? ኣክኣብ ብኣታኽልቲ ወይኒ ምስ ተባእሰ እሞ ኸዓ ምስ ኮረየ፣ መፅሓፍ ቅዱስ እንታይ ይብለና? ኣነ ክህበካ እየ፣ እቲ ኣታኽልቲ ወይኒ ባዕለይ ኣለኹ፣ ናባይ ግደፎ ኢላቶ። እዋእ ኢልዋ። እወ። ደሓር ብስም ኣክኣብ ደብዳቤታት ፅሒፋ ኣለና። እቲ ደብዳቤ ብስም መን ተፃሒፉ? ብስም ኣክኣብ። ብማሕተሙ ድማ ሓቲማ ነተን ደብዳቤታት ናብቶም ኣብ ከተማ ናቦት ምስኡ ዝነበሩ ዓበይትን ክቡራትን ሰደደተን ንብለና። ሕጂ እቲ ፅሑፍ ብስም ኣክኣብ እዩ። ብስም ኣክኣብ እንተ ደኣ ከይዱ፣ ኣክኣብ መን እዩ? ንጉስ እዩ ማለት እዩ። ሕጂ ናይ ኣክኣብ ስም ንኽትወስድ ንሳ ሪሌሽንሽፕ ኣለዋ፣ ዝምድና ኣለዋ፣ ሰበይቱ እያ ማለት እዩ። ሰበይቱ ስለ ዝኾነት እቲ ሽም ናይ ሰብኣያ ወሲዳቶ እያ፣ ናታ እዩ ማለት እዩ። ኣብዚ ዓዲ ከም ትፈልጥዎ ደቂ ኣንስትዮ ብሽም ሰብኡተን እየን ዝፅዋዓ። ስለዚ ብሽም ኣክኣብ ተፃሒፉ ምስ ከደ እቶም ዓበይቲ ብጀካ ምእዛዝ ካልእ ምርጫ የብሎም። ምኽንያቱ እቲ ደብዳቤ ብስም ኣክኣብ እዩ ተፃሒፉ። እንታይ ማለት ምዃኑ ከርእየኩም እየ። ካልእ እሞ ከርእየኩም ሓንቲ ምሳሌ። ኣብ ኣስቴር ምዕራፍ 8 ከዓ ሓንቲ ክወስደኩም ኣብኣ ንዓኣ ትመስል። ኣብዚ ድማ ማርዶካይ እዩ። ብስም ንጉስ ኣሓሽዌሮስ ከዓ ጸሓፎ ብለና። ብቀለቤት ንጉስ ድማ ሓተሞ። ነቲ መልእኽቲ እውን ኣብ ፈጣን ፈረስን ኣብ ሰጋራት ኣባቐልን ኣብ ባዝራ ፈረስን እተወጥሑ ገይሩ ሰደዶ ይብለና። ከርእየኩም ዝደለኹ ረኣይዎ ሕጂ። መጀመርያ ኣምላኽ ናባና ዝምድና እዩ ገይሩ። ዝምድና ምስ ሃበና ከዓ ሽሙ እዩ ሂብና። ብስመይ ኣጋንንቲ ከውፅኦም፣ ኣእዳዎም ኣብ ሕሙማት ከንብሩ እሞ ከሕውዮም ኢሉ። ሕጂ እዚ ስም እዚ ምስ ዝምድና ዝተተሓሓዘ እዩ ማለት እዩ። ምስ የሱስ ምቅርራብ ክህልወካ ኣለዎ፣ ክትጥቀመሉ ከለኻ ሌጋል ክኸውን። ዝምድና ዘይብሉ ሰብ ንኣክኣብ ዘይፈልጦ ሰብ ስም ናይ ኣክኣብ ገይሩ ማሕተም ገይሩ ክሓትም ኣይክእልን እዩ። ሓደ ግዜ ኣብ ኤርትራ እቲ ምሳሌ እንታይ እዩ? ናይ ሓቂ እዩ። ኣብቲ ነበርናዮ ቸርች ሲ ሓደ መዓልቲ ሓደ ስለያ መፂኡ ማለት እዩ። ብዛዕባ ስለያ ኣይኮነ ኣገዲስና፣ ኣነ ግን ቃል ኣምላክ ክሰምዕ ምስ ወዓለ ክፅሕፍ ውዒሉ ኣብ መጨረሻ ንሕና እኳ ወፂና ከይድና፣ ወፂና ምስ ከድና ደሓር እቶም ኣብ ዝፀንሑ ኣገልገልቲ ብፍላይ ነቲ ሰብኽ ነበረን ነቲ ሓደ ሓውና ዘገልግል ነበረን ሒዝዎም ኣብ ኦፊስ ከይዱ፣ ሕጂ ዝሓተኩም ኩሉ ክሓተኩም እዩ እሞ ክትምልሱ ኢኹም ኢልዎም። ወረቐት ሒዙ ማለት እዩ። እሶም ከዓ እንታይ ዋይ ኢኻ ንስኻ ኢሎም፣ ናይ መንግስቲ ልኡኽ እየ ኢልዎም። እሶም ከዓ ናይ መንግስቲ ልኡኽ ምዃንካ ደብዳቤ ይምፃልና ኢሎም። መጻኹ ኢሉ። ሞተር ሳይክል ነይራቶ ኣብቲ ኣፍ ደገ መስለኒ። ተሓዊ ቴሌፎን ገይሩ፣ ሕጂ መጺኻ ባንዓ ንስኻ ተዛረብ ብለኒ። ዋ፣ ወረቐት እንዶ ኣምፅእ በሎ ተበልክዎ እንታይ ኢልኒ? ምስ በልናየት ካብ ቤት ፅሕፈት ፕሬዚደንት ዱልዱል ደብዳቤ ዝብለኩም ኩሉ ተሓባበርዎ፣ ካባና እዩ ተላኢኹ ዝብል ደብዳቤ ይምፅእልና እንዲልኒ። ወይለየካይ። ደብዳቤ ምስ ረኣዩ ሃይማኖታዊ ጉዳያት ቤት ፅሕፈት ፕሬዚደንት እዚ ካባና ተላእኸ ስለ ዝኾነ ዝብለኩም ኩሉ ተሓባበርዎ ዝብል ደብዳቤ ምስ ማሕተሙ ምስ መፀ ኮፍ ኢሎም እንታይ ኻ ደሊኻ ኢሎሞ። ይሓቶም ይምልሱ። ደብዳቤ መፂኡ እዩ። መጀመርያ እንታይ ኮይንና ክንሓተካ መን ኢኻ ንስኻ ገለ ኢሎሞ እዮም። ወረቐት ሕራይ ዘባን ሕጊ እዚኣ ፅንሑ ኢልዎም፣ መጻኹ ኢልዎም፣ ደብዳቤ ሒዙ ሂብዎም ማለት እዩ። እቲ ደብዳቤ ንኹሉ መንግስቲ ምስ ሓይሉ እንተ ደኣ ኣቢኻ ካብኡ ንንየው ምስ መንግስቲ ኢኻ ትጋጮ። ብስም እቲ መንግስቲ እዩ መፂኡ ማለት እዩ። ሪፕሬዘንቴሽን እዩ። እዚ ሰብ እዚ ካብኦም ናይ ሓቂ እዩ ተላኢኹ መፂኡ። ኩሉ ሰብ ዝመፀ ተላኢኸ ዝበለካ ኣይተኣምኖን ኢኻ። ኩሉ ሰብ ተላኢኸ ክብለካ ክእል እዩ። ናይ ሓቂ ልኡኽ ግን ሪፕሬዘንቴሽን ኣለዎ ማለት እዩ። ቀረባ እዩ፣ ምስቲ ዋና ቀረባ እዩ፣ ምስቲ ንጉስ ቀረባ እዩ፣ ምስ ፕሬዚደንት ቀረባ እዩ፣ ምስ ዘሎ በዓል ስልጣን ቀረባ ዘመድ ክኾን ኣለዎ፣ ቀረባ ልኡኽ ክኾን ኣለዎ። ደይተላእኸ ሰብ እፈልጦ እየ ክብል ይኽእል እዩ። ነገለ እፈልጦ እየ፣ ቀደም ወዲ ትምህርቲ ነይሩ ገለ ክብል ይኽእል እዩ። ነገር ግን ሓንቲ ቁም ነገር ግን ክገብር ኣይክእልን እዩ። እምበኣር ምስ የሱስ ክርስቶስ ዝምድና፣ እዞም ዓንተወይ ዝበልናዮም ሃዋርያት ምስ የሱስ ከም ዝነበሩ ከዓ ኣለለይዎም ይብለና። ምስ የሱስ ጸኒሖም እዮም፣ ምስ የሱስ ተቐሚጦም እዮም፣ ምስ የሱስ ካብኡ ተማሂሮም እዮም። ንሱ እዩ ከዓ ልኢኽዎም። ስለ ዝለኣኾም ስሙ ክጥቀምሉ ከለዉ ናይ ሓቂ ተላኢኾም እዮም። ስለዚ ኣብቲ ቤተ መቕደስ ምስ ከዱ ነቲ ዓካር ዓካሪቱ ዝልምን ነበረ ሰብኣይ ወርቅን ብሩርን የብለይን፣ ግን on behalf of እቲ ሽም ክጽዋዕ ከሎ ሕጂ ናይቲ ሽም ስልጣን ብምሉኡ the whole heaven ማለት እዩ። እቲ ሽም እንታይ ሪፕሬዘንት ትገብር መስልኩም? ስልጣኑ፣ ክብረቱ፣ ቅልጽሙ፣ ሓይሉ፣ ግርሙ ኣብቲ ስም ኣሎ። ኣብኡ ስታክ ኮይኑ ኣሎ። ግን እንታይ የድልየካ? ሪፕሬዘንቴሽን። ናይ ሓቂ ዘመዱ ክትኮን ኣለካ፣ ምስኡ ቀረቡ ክትኮን፣ ስቕ ኢልካ ክትጥቀመሉ ኣይትኽእልን ኢኻ። እስኪ ሓንቲ ካሊእኩም ከርእየኩም እሞ ሓንቲ ምሳሌ እሞ። ሓደ ግዜ ዳዊት ናባል ዝበሃል ሰብኣይ ትዝክርዎ ኢኹም። ናባልሲ ብዙሕ ሓሊሉ ድሓር ሓሪዱ ነይሩ ኢሎም ኣባጊዕ ገለ ምስ በልዎ ልኢኹ፣ ባሮቱ ልኢኹ ይብለና። ልኢኹ እንታይ ኢልዎ? "ሕና ሓሊናልካ፣ ባሮትካ ወላ ሕተቶም" ኢሉ ኩሉ ምስ ዘርዘረ ክልተ ሰባት እዩ ልኢኹ። ካብ መንጎኦም ክልተ ሰባት ዝገርመኩም፣ እቶም ሰባት ኣስማቶም ኣየድልን እዩ። እታ ቃል እንታይ ትብል መስለኩም? እቶም ገላው ዳዊት ድማ ምስ መፁ፣ እዚ ድማ፣ እዚ ነገር እዚ፣ እዚ ኩሉ ብስም ዳዊት ንናባል ነገርዎ። ስቕ ከኣ በሉ። መጀመርያ ክልተ ነገር ከርእየኩም። እንታዎት ገላዊ እዮም? Who cares? ዘድሊ ዳዊት ጥራይ እዩ። ሎሚ ንሕና ቅድሚ nobody about us። ኣገልገልቱ ንሕና we are nobodies። ዘድሊ እቲ ንጉስ ነገስታት፣ እቲ ዝለኣኸ፣ እቲ ጎይታ፣ እቲ ልዕሊ ኩሉ። ዝገርመኩም ብስም ዳዊት ነገርዎ። ሕጂ ብስም ዳዊት ምስ ነገርዎ፣ ብስም ዳዊት ተነጊሮሞ ዳዊት ሰራዊቱ፣ ክእለቱ፣ ኣፅዋሩ ደድሕሪኦም እዩ ዘሎ። ንሳቶም እንታይ እዮም? ኖቦዲስ። ሽሞም እኳ ኣይተጠቕሰን። ብድሕሪኦም ግን ዳዊት ጅግና ተዋጋኣይ ንሱ እዩ ልኢኽዎም። ካብ ርእሶም ኣይኮኑን። ተላኢኾም ስለ ዝኸዱ ብስም ዳዊት። ደሓር እንታይ ኢልዎም? ንስኻ ኣባጭሎም። ናባል ድማ ነቶም ገላው ዳዊት ይብለና። ዳዊት መን እዩ? ወዲ እሰይ ከመን እዩ? ሎምስ ከካብ ጎይቶቶም ዝበልቑ ገላው ብዙሓት እዮም ኢሉ ሓጭጩ ይብለና። ሕጂ እዞም ሰባት እዚኣቶም እንታይ ክርእየኩም ደልየ ይመስለኩም? ሽዑ ዳዊት ነቶም ሰቡ ይብለና፣ ነፍሲ ወከፍኩም ሴፍኩም ተዓጠቑ። ክልተ ኖቦዲስ እኮ እዮም ተላኢኾም። ስሞም ዘይፍለጥ ቀጠንቲ ክኾኑ ይኽእሉ እዮም። ሴፍ ደዚርብዩ ኣየገድስን እዩ። እቲ ሓይሊ ናይ ዳዊት እዩ ዝረአ። ዳዊት ሓያል፣ እቲ ለኣኻይ እምበር እቲ ተለኣኻይ ኣየገድስን እዩ። ስለዚ ነፍሲ ወከፍኩም ሴፍኩም ተዓጠቑ። ንዕኦም ዘይሰምዐ ንመን ኣይሰምዐን? ንዳዊት ኣይሰምዐን። ድሕሪኦም ናይ ዳዊት ሰራዊትን ሓይልን ብምሉእ ኣሎ። ተዓጠቑ በለ እሞ ነፍሲ ወከፍ ድማ ሴፉ ተዓጥቀ። ዳዊት እውን ሴፉ ተዓጥቀ ብለና። እግዚኣብሔር ንባሮቱ ብዛዕባና we are nobodies። ደቂ ሰባት ብምሉእና ልኡኻት፣ ሃዋርያት፣ ነቢያት፣ ካልእ ኖቦዲስ። እቲ ብድሕሪኦም ዘሎ ጎይታ ጎይቶት፣ ኣምላኽ ኣማልኽቲ፣ ንጉስ ነገስታት፣ the whole host of heaven ለይትን መዓልትን ዝሰግድሉ፣ ብኣእምሮ ሰብ ዘይብጻሕ፣ ኣዝዩ ክቡር፣ ኣዝዩ ግኑን ቅዱስ ንሱ እዩ ሰይፉ ተዓጢቑ ማለት እዩ። እዞም ሰባት እዚኣቶም ሓንቲ ነገር ተድልዮም፣ ዳዊት ድዩ ልኢኽዎም ኣይኮነን። ክኸዱ ከለዉ ዳዊት ዘይለኣኾም እንድሕር ኮይኖም፣ ዕድለኛታት ተኮይኖም ተኣሚንዎም፣ ምናልባት እንድዒ ተጠራጢሩ እስከ ዳሕቲ፣ ነገር ግን ከታልሉ ተኮይኖም። እዞም ሰብ እዚኦም ግን ናይ ብሓቂ ዝምድና ምስ ዳዊት ኣለዎም ድዩ የብሎምን? ምስ የሱስ፣ ምስ መንፈስ ቅዱስ። ሎሚ ኣጋንንቲ፣ ሰይጣን፣ ብምሉእ ጸልማት ሓይልታት ብምሉእ ዝእዘዙና መዓስ መሰለኩም? ምስ መንፈስ ቅዱስ ሕብረት ኣለካ ድዩ የብልካን? ኮኖንያ፣ ፈሎውሺፕ፣ ምስ መንፈስ ቅዱስ ፈሎውሺፕ ኣለካ ድዩ የብልካን? ፈሎውሺፕ፣ ሓድነት፣ ዝምድና፣ ፍቕሪ፣ ምትሓዝ። ስም የሱስ የልካዮ ከም ደቂ ኣስቄዋ ንመን ኢኻ ቀላሊዑ? ምክንያቱ ዝምድና ይብልካን። You don't have legal ground to use it። ሪኢኹም? ሕጋዊ ዝምድና የብሎምን፣ ኣይፈልጥዎን እዮም ንየሱስ። ክዛረቦም ከሎ ንየሱስ ዝፈልጦ፣ ንጳውሎስ ዝፈልጦ፣ ንስኻትኩም ከ መን ኢኹም? ምክንያቱ የብሎምን፣ መን ምዃኖም ዝምድና ኣይፈጠሩን፣ ዝምድና የብሎምን። ዝምድና ምስ መንፈስ ቅዱስ ዝመፀ ኣብ ማእከልና ዝምድና ደሊ ምሳኻ ዝምድና፣ to tarry with him, to tarry with him, to wait on him, to fellowship with him፣ ምስኡ ክትሓብር፣ ምስኡ ግዜ ክትወስድ፣ ካብኡ ክብሪ፣ ካብኡ ክትቅበል፣ ክትለኣኽ ከለኻ you are nobody። ብድሕሪኻ ዘሎ ግን the whole ናይ ሰማይ ብምሉእ ሓይልታት ናይ ሰማይ ኣጋንንቲ ሕጂ መን እዩ ቦግ ኣቢሉ ዝመጽእ ከሎ የሱስ ገለ ክብል ከሎስ፣ ኣታ ንመን ምናት እዩ ኣበይ ዘሎ እዩ እዚ ሰብ እዮም ዝብሉኻ። ኣብ መጽሓፍ ቅዱስ ሓደ ካልእ ታሪክ ንዓዓ ትመስል ዳዊት ሲ ሓደ ግዜ ሓደ ንጉስ ምስ ሞተ ንወዱ ከጸናንዖ ኢሉ ባሮቱ ልኢኹ ብለና። እቲ ቃል እንታይ ይብል መስለኩም? ዳዊት ከዓ ብዛዕባ ኣቦኡ ብገላው ገይሩ፣ ገላው እያ ትብል፣ ሽም የብላን። ኣይድልን እዩ። ሽም የብላን። ብገላው ገይሩ ከጸናንዖ ልኡኹ ሰደደ። ሎሚ ገርመኩም እግዚኣብሔር ሰብ እዩ ዝሰድድ። ሽሞም ዘይፍለጥ ሰብ፣ ነዛ ሓዊ ኹን ነዛ ሓፍቲ፣ ሽሞም ኣየገድስን እዩ። እግዚኣብሔር ልኢኾም ደላእኾም። ሽሞም ኣየገድስን እዩ። ብዛዕባኦም ኣይኮነን፣ ብዛዕባኡ እምበር ማለት እዩ። ደሓር ምስ ከዱ ግን እቶም ገላው እንታይ ገይሮሞም? ጭሕሞም ላጽዮም፣ ስሪኦም ቀዲዶም፣ ኣዋሪዶም ሰዲዶሞም። ዳዊት ምስ ሰምዐ he was odious ዝብለና ኣብቲ እንግሊዝኛ፣ he was repulsive፣ ኣዝዩ ጸሊኡ፣ ኣዝዩ ተቖጢዑ። ምኽንያቱ ንዕኦም ኣይኮኑን ከምኡ ገይሮሞ፣ ንዳዊት እዮም ከምኡ ገይሮሞ። He was repulsive. He was felt odious. ብጣዕሚ ጎህዩ። ምኽንያቱ ጭሕሞም እዮም ላፅዮሞም ቀይደሞም፣ ነገር ግን ንዑ ከም ዝገበርዎ፣ ምኽንያቱ ናቱ እሱ ስለ ዝለኣኹ። ሽሞም ፍለጥ ዲሳቶም? No. Who are they? Nobody knows. Nobody knows. ሽሞም እኳ ኣይተገልጸን። ደሓን ኣብኡ ጽንሑ እሞ ኢሉ ጎህዩ። ጭሕምኹም ምስ በቆለ ምጹ ኢሉ። መጽሓፍ ቅዱስ ርኢኹም? ሕልቅነታት፣ ስልጣናት፣ ሰይጣን ብምሉኡ ማለት እዩ። ንዓይ ንዓኻትኩምን ዝግዝኣና ስቕ ኢሉ ከይመስለኩም። ንሕና we are nobody። ሽምና እኳ ይፈለጥ። ነቲ ልኡኽ ተተላኢኽና ግን እቲ ብድሕሪና ዘሎ ዝለኣኸና ናቱ እዮም፣ ንዑ እዮም ዝፈርህዎ። መጽሓፍ ቅዱስ ንኣኻትኩም ዝሰምዕ ንዓይ እዩ ዝሰምዕ ኢሉ። ርኢኹም? ንኣኻትኩም ዝሰምዕ ንዓይ እዩ ዝሰምዕ፣ ንኣኻትኩም ዝንዕቕ ድማ ንዓይ እዩ ዝንዕቕ። እቶም ባሮቱ ምስ ነዓቕዎም ዳዊት ንዑ እዮም ንዒቖሞ። ፐርሰናል ወሲድዎ። ትሪኡ ኣለኹም? ፐርሰናል። ንዕኦም ንዒቖሞ፣ ንዑ ንዒቖሞ ማለት። ደሓር መጽሓፍ ቅዱስ ኣብቲ ክፍሊ ከድኩም ኣንብብዎ። ኣብ ካልኣይ ሳሙኤል ምዕራፍ 10 ከባቢ ኣሎ። ዳዊት ሲ ምስ ሲርያውያን ሲ ብርቱዕ ውግእ፣ ብርቱዕ ውግእ፣ ብርቱዕ ውግእ ገይሩ። ስዒርዎም ይብለና። ኣዝዩ ብርቱዕ ውግእ ወፂኡ ተዓጢቑ፣ ንሱ ቅድም ሰራዊት ልኢኹ፣ ደሓከ ንሱ እውን ባዕሉ ሰይፊ ተዓጢቑ ወፂኡ፣ ዓብዪ ስዕረት ስዒርዎ። ብርቱዕ ውግእ ኮይኑ። ክንደይ ሰባት እዮም ተዋሪዶም? ሰለስተ ሰባት፣ ክልተ ሰባት፣ whatever፣ ቁፅሪ ይነግረናኒ። ገላው ይብለና። ሒደት ሰባት። ካብ ክልተ ንላዕሊ ዝኾኑ ሰባት። ክልተ ወይ ካብ ክልተ ንላዕሊ ዝኾኑ። ንሳቶም ስለ ዝተዋረዱ ንዕኦም፣ ንዕኡ ከም ዝገበርዎ፣ ንመንግስቱ ከም ዝገበርዎ። ዝገርመኩም፣ ሰይጣን ይፈልጥ እዩ። ናይ ብሓቂ ምስ ኣምላኽ ሕብረት ተለና፣ ምስ የሱስ እንተ ደኣ ናይ ብሓቂ ንጸንዕ ኮይንና፣ ብመንፈስ ቅዱስ የሱስ ኣብ ማእኸልና ስለ ዘሎ፣ ምስ መንፈስ ቅዱስ ግዜ ንወስድ እንተ ደኣ ኮይንና፣ ናይ ብሓቂ ሕብረት ተለና፣ the devil knows it. The devil knows it. ሰይጣን ይፈልጦ እዩ ማለት እዩ። You cannot miss someone who has been tarry with the Lord. ምስ ኣምላኽ ዝጸንሐ ሰብ ኣይትስሕቶን ኢኻ። ምስ ኣምላኽ ነዊሕ ግዜ ዝጸንሐ ሰብ ይዛረብካ ኣይዛረብካ፣ ጥቕሲ ይጥቀስ ኣይጥቀስ፣ ብዘየገድስ ምስ መጸ ምስ ቀረበ ጥራይ ናባኻ you feel something, you cannot miss him. መንፈሳዊ እንድሕር ኮይንካ ምስ እዞም ፈሪሳውያን ሲ ምስ ረኣይዎም ብስም የሱስ ከምዚ ክገብሩ ዝኽእሉ ተረኣይዎም ሲ ምስ የሱስ ዝነበሩ ዝተቐመጡ ሕብረት ዘለዎም መጽሓፍ ቅዱስ ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ከዓ ብግልጺ ኣተሓፈሮም። እዚ ሕጂ የሱስ ክርስቶስ ምስ ሰዓሮም ማለት ኣዋሪድዎም እዩ። እቲ ብግልጺ ኣስተሓፈሮም ዝብል ዘሎ ብፍላይ ንሮማውያን ኣብቲ ግዜ እቲ ዝነበረ እቶም ህዝቢ ይርድእዎ ነይሮም እዮም። እንታይ እዮም ዝገብሩ መስለኩም? ኣብ ዓድና እውን ብከፊል ርኢናዮ ቀደም። ሓደ መንግስቲ ሓደ ጀነራል ንኻልእ ጀነራል እንተ ደኣ ስዒርዎ ሽዑ ጥራይ እግሩ ገይሩ ምርኮ ከም ተማረኸ ጥራይ እግሩ ኮይኑ በቲ ከተማ እቲ ሽመታቱ ተቐዳዲዱ ኣብ ዓድና እውን ከም ትፈልጥዎ ምናልባት እቶም ቀደም ቁሩብ ዝረኣኹም ክዝክርዎ ከምዚ ኸማይ ጥራይ እግሮም ምሩኻት ምዃኖም ጀነራል እምበር ኣይምበር ሕጂ ግን ምሩኽ እዩ። ተማሪኹ ርእሱ ኣድኒኑ በቲ ከተማ ተሳዒሩ ስለ ዝኾነ ኣጽዋሩ ተገፊፉ ንማእሰርቲ ይኸይድ ማለት እዩ። የሱስ ክርስቶስ ብዘሎ ኣጽዋሮም ገፊፉ ማሪኹ ኣብ ማእከል ኣደባባይ እዩ ኣዋሪድዎም። እዚ ዘዋረዶም እምበኣር ናባይ ናባትኩም ድማ ፍጻመ ረኺቡ። እስከ ቀስ ገይረ ከም ዝበልኩም ዓንቲ መሰረት ንእሽተይ ክትሕዘኩም ክፍትን። እታ መጀመርታ እንጥቀመላ ሕብረት ስሙ እያ ማለት እዩ። ጎይታ ምስ ተቐበልና ስሙ፣ ነፍሲ ወከፍና ስሙ። መጽሓፍ ቅዱስ ብትምህርቲ ሃዋርያትን ብሕብረት ብምቑራስ እንጌራን ብጸሎትን ጸኒዖም ነበሩ። እታ ማሕበር እያ ሕጂ። ትምህርቲ ዝብል ዘሎ ከምዚ ንመሃሮ ዘለና መንፈሳዊ ትምህርቲ ዶክትሪን ዝብል ቃል እዩ። ሕብረት ከዓ ሕብረት ቅዱሳን ብምቑራስ እንጌራ ከዓ ብጸሎትን ጸኒዖም ነበሩ ይብለና። እዞም ሰብ እዚኦም ሰለስተ ነገር ክገብሩ ኣለዉ። ትምህርቲ ኣለዎም፣ ሓቂ እዩ። ሕብረት ምቁራስ እንጌራ ኣለዎም፣ ጸሎት ኣለዎም። እዚ መንፈሳዊ ኣገልግሎት ማለት እዩ። ድሓር ከምኡ እንዳገበሩ ከለዉ ግን ናብቲ ቤት መቕደስ ክኸዱ ከለዉ ነዚ ዝበልኩም ሓንካስ ምስ ረኸብዎ ወርቅን ብሩርን የብለይን ኢልዎ ጴጥሮስ። ሓደ ነገር ግን ኣለኒ ኢልዎ። ብስም የሱስ ናዝራዊ ተንስእ እሞ ተመላለስ ኢሉ። እቲ ምሕንካስ እንታይ ኮይኑ እዩ ሰሚዑ ይመስለኩም? ቃዕቃዕ ኢሉ ተመሊሱ ኣብኡ ከሎ ኣብኡ ከሎ እዩ ተኣዚዙ። ንምንታይ ተኣዚዙ መስለኩም? እቲ ስም ብዘሎ ናይ ሰማያት ሓይሊ የሱስ ከም ዝብሎ ዘሎ ማለት እዩ። የሱስ ባዕሉ ኣንቶ እንታይ ርኢኩም? ዳዊት ክልእኽ ከሎስ መን እዩ ዝልእኽ ዘሎ? ዳዊት እዩ ዝዛረብ ዘሎ። ኣብ ኣፎም ቃል የቐሚጡ ከይድኩም እዝን እዝን በልዎ ኢሉ። ናቶም ድዩ? ኣይፋሎምን። ዳዊት ከም ዝብለካ ኣሎ ኢሎም። ጉዳዩ ኣብ መንጎኡን ኣብ መንጎ ዳዊትን እዩ። እዚ ሕማምን ዝንድናሰን ከዓ ጴጥሮስ ምስ ረኣዮ ብስም ኢየሱስ ክብል ከሎ፣ ብስም ኢየሱስ ናዝራዊ ክብል ከሎ፣ ኢየሱስ ባዕሉ ከም ዝብሎ ዘሎ ልክዕ። ግን እዚ ሰብ እዚ ግን authorized to use it. He is authorized to use it. ነዚ ሽም እዚ ክጥቀመሉ ምስ ኢየሱስ ክርስቶስ ዝጸንሐ ሕብረት ዘለዎ ሰብ እዩ ማለት እዩ። ስለዚ ድማ እዩ ምስ ወሰድዎ እንታይ ኢልዎም? ብኡ ክንድሕን ዝግብኣና ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ኢሉ። ዝገርመኩም እቲ ቃልሲ ከዓ ሰይጣን ክፉእ ስለ ዝኾነ መጀመርያ ሕብረትና ምስ ስም ስለ ዝኾነ እቲ ስም እዩ ሂብና፣ ስሙ እዩ ሂብና። ሕብረት ኣለና። እቲ ሕብረትና ዝግለጸሉ መገዲ ግን ስሙ ክንጽውዖ ከለና ይሰርሕ እዩ ማለት እዩ። እቶም ፈሪሳውያን ምስ ተኣከቡ እንታይ እዮም ኢሎሞም? በዚ ስም ኣይጽውዕዎን እዮም ማለት። ሰይጣን ይፈርሆ ይትፈልጡ ኢኹም ነዚ ስም እዚ። በዚ ስም ኢሎሞ። እዚ ከይትምህሩ ዶ ኣምሪርና ኣይከልከልናኩምን? እንሆ ኸዓ ንየሩሳሌም ብትምህርትኹም መሊእኩምዋ ኢሎም። በዚ ስም ተኣምራት ምስ ገበሩ እንታይ ኢሎም? በዚ ስም እዚ ንሓደ እኳ ከይምህሩ ኸዓ ነገርዎም እያ ዝብለና። ምኽንያቱ እዞም ፈሪሳውያን እዚኣቶም ክሓትዎም ከለዉ እንታይ ኢሎሞም? በየናይ ስልጣን ወይ ከዓ እታ ቃል እንታይ ትብል? በየናይ ስም ጌርኩሞ ኢሎም። ንሳቶም ፋሚልያር እዮም። እንተ ደኣ ሪፕሬዘንቴሽን ኣለካ ኮንካ ስም እንድሕር ኣሎ ኮይኑ ሓይሊ ኣሎ ማለት እዩ። በየናይ ሓይሊ ወይ ከዓ በየናይ ስም? በዓል ጴጥሮስ ከዓ ብስሙ ምእማን ከዓ ስሙ ራእይዎም ሕጂ። ስሙ ጴጥሮስን ዮሃንስን ኖቦዲስ እዮም። ሕዚ ንሕዋተይ ስሙ ዝምድና እዩ ዘለዎም። ስሙ ነዚ ትርእይዎ ንትፈልጥዎን ሰብኣይ ኣጽንዖ። ክዛረቡ ከለዎም ኣቱም ህዝቢ ኣይትጋገዩ፣ ንሕና ገለ የብልናን። ስሙ we are nobodies። ኣጋጣሚ ሽሞም ስለ ተጸውዐ እምበር እቲ ሽም ዘድሊ ስም ናይ የሱስ፣ እቲ ለኣኻይ እዩ። እቲ ለኣኻይ ንሱ እዩ። ስሙ ነዚ ሰብኣይ እዚ ኣጽንዖ ይብለና። እምበኣር እታ ቃል ከም ብበልኩም ኣብ ማእከል ደው ኣቢሎም ድማ በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩም ኢሎም ረኣይዎም። ሓይሊ ስም ንሶም እቲ ስም ሓይሊ ኣለዎ ማለት እዩ። The only thing is you have to be the legal representative. እቲ ስም ሰብ ካብ ሰብ ክጽውዖ ከሎ ይፈላለዩ። መን እዩ ዝጽውዖ ዘሎ እምበር እቲ ስም ዝተላእከ ሰብ እንድሕር ኮይኑ ክጽውዖ ከሎ ትምህርትን ተኣምራትን ይገብር። ኢኹም ዝተላእከ እሞ ምስ የሱስ ዝጸንሐ ዝምድና ዝፈጠረ ክምልሰሎም ከሎ ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ። ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ። ኣቤት ክጥዕም! የሱስ ክርስቶስ ናዝሬታዊ። የሱስ ሓይሊ ኣለዎ ብርእሱ ኣሕዋተይ። የሱስ ክርስቶስ ናዝሬታዊ። የሱስ ክትብል ከ ዝኾነ ናይ ሰማይ ንፈልጦን ዝፋናትን ስልጣናትን ሕልቅነታት ሓይልታት ናይ ሰማያት ብምሉኡ ደድሕርቲ ሰም ኣሎ። ብዘሎ ሕልቅነታት ዝፋናት ብምሉኡ የሱስ ክጽዋዕ ከሎ ደድሕሪኡ የስልጥ ማለት እዩ። የሱስ ኢልና ክንጽውዕ ከለና እምበኣር ኣሕዋተይ፣ ሙሉእ መዓልቲ የሱስ፣ የሱስ። ብድሕሪኡ ዘሎ ስልጣን እንታይ ኢልና ንጽውዕ ከም ዘለና ንፈልጦ የለና። ብስም የሱስ ክርስቶስ ናዝሬት። ናዝሬታዊ ዝብሉ ዘለዉ ክፈልይዎ ስለ በቲ እዋን እቲ የሱስ ዝበሃሉ ካልኦት የሱስ ክርስቶስ ናዝሬት ተላኢኾም እዮም። ነቲ ኣብራኽ ብምሉኡ ኣጽኒዕዎ ይብለና። ንሳቶም ከ ስለ ዝፈለጥዋ ረኣይዋ። ዝምድና ምስ ስም ከም ዘለዎም ስለ ጸዊዖም ድማ ብስም የሱስ ንሓደ እኳ ከይምህሩ። እዚ ስም እዚ ክጽዋዕ ከሎ የርዕድ እዩ። እዚ ስም እዚ ክጽዋዕ ከሎ የንበርክኽ እዩ። እዚ ስም እዚ ክጽዋዕ ከሎ ኣጋንንትን ሓይሊ ጸልማትን የድቅቕ እዩ። ተቃውሞ ረኣዩ። ብስም የሱስ ንሓደ እኳ ከይምህሩ። ዝምድና ሎሚ ዝተረስዐ ርኢኹም? ምስ የሱስ ዝምድና እንተ ደኣ ኣለካ ኮንኩ፣ ብስም የሱስ ስም የሱስ ሓያል እዩ ኣሕዋተይ። ዳዊት ክንበ ከሎ ኣብ ብሉይ ኪዳን ነገስታት ምድሪ ተላዕሉ ኢሉ። እቶም መኳንንቲ ድማ ንእግዚኣብሔር ንመሲህን ክጻረሩ ብሓደ ተኣከቡ ዝበልካዮ፣ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ። ርኢኹም? እቲ ውግእ ርኣይዎ እሞ፣ ነቲ ዝለኣካዮ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ፈሪሳውያን ንጴጥሮስ ኣይኮኑን ዝቃወምዎ ዘለዉ፣ ንዮሃንስ እውን ኣይኮኑን፣ ንስም የሱስ እዮም። እቲ ቃልሲ ኣብ መንጎ እቲ ስምን ኣብ መንጎ እቲ ክልተ ሓይልታት እዮም ዝዋግኡ ዘለዉ ማለት እዩ። ደሓር ረኣይዎም፣ ንሳቶም ድማ ቅዱስ ወድኻ የሱስ ክጽሊ ከሎ፣ ሕጂ ድማ ጎይታይ ኢሎሞ ነቦ ናብ ምፍርርሆም ረአ። Again፣ ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ተኣምራትን፣ ትምህርትን ተኣምራትን ክኸውን ኢድካ ዘርግሕ። ብስም እቲ ቅዱስ ወድኻ የሱስ። የሱስ ሓያል እዩ ኣሕዋተይ፣ ስሙ ሓያል እዩ። ዝምድና፣ ዝምድና፣ ዘመዱ እንድሕር ኮይንካ ክትጥቀመሉ ትኽእል ኢኻ። ናይ ብሓቂ ንሕና ውሉዱ እንዲና፣ ውሉዱ ስለ ዝኾንና እቲ ውልድነትና ክንጥቀመሉ ንኽእል ኢና ማለት እዩ። ኣብ ቁጽሪ 33 ሲ ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ፣ ርኢኹም፣ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከኣ ዓብዪ ጸጋ ነበረ። ዘረብኦም ኩሉ የሱስ፣ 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 የሱስ ክርስቶስ ተንሲኡ ሓያል ካልእ ሕጂ ይሰርሕ ነይሩ ማለት እዩ። ኣሕዋተይ፣ ዝምድና፣ ዝምድና፣ ዝምድና። ኣብ ምዕራፍ 5 ክዛረቡ ከለዉ በዓል ጴጥሮስ ብዛዕባ እዚ ስም እዚ፣ ነቲ ንስኻትኩም ኣብ ዕንጨይቲ ዝሰቐልኩሞ የሱስ፣ ካልእ ዘረባ የለን። ነቲ ንስኻትኩም ዝሰቐልኩሞ፣ ኣብ ዕንጨይቲ ዝሰቐልኩሞ የሱስ፣ ኣምላኽ ኣቦታትና ኣተንስኦ። ቅዱሳን ኣሕዋተይ፣ ዝምድና። ሕጂ ሃይማኖት ኣሎ፣ ሪሊጅን ዝበሃል ኣሎ። ዝምድና ኸ ኣሎ። ዝምድና ሕጂ ስራሕ ስለ ዝኣተኻ ዝምድናኻ ኣይቋረጽን እዩ። ብዛዕባ ደቅኻ ትሓስብ፣ ብዛዕባ ሰበይትኻ ትሓስብ፣ ብዛዕባ ኣቦኻ ትሓስብ። ኣብ ዝኾነ ሃይማኖት ተኾይኑ ኣብዚ ክትህሉ ከለኻ ክትዝምር ከለኻ ክጽብቐልካ መዓት እዩ። ውጽእ ምስ በልካ ትርስዖ፣ ተረብሸካ። ሃይማኖት እዩ። ደሓር ከም ገለ ዝክር ምስ በልካ፣ ውይ፣ ከኣ ትብል። ኣይኣተወን ኣሎ ኣብ ዲኤንኤኻ። ኣብ ዲኤንኤኻ ኣይኣተወን ኣሎ። ሕብረት የድልየካ ኣሎ ሓውያ፣ ሕብረት ምስ መንፈስ ቅዱስ። ኣብዚ ከለኻ ሃሊኻ ኣብ ስራሕ ጨኒቕካ ኣሎ፣ ወላ ኣብ ውሽጥኻ ግን ተምልኽ፣ ከተምልኽ ሕብረት፣ ዘየቋርፅ ሕብረት። ኣኼባ ጽቡቕ እዩ ኣሕዋተይ፣ ክንእከብ ግባኣና እዩ። መጽሓፍ ቅዱስ ከምቲ ገሊኣቶም ልማድ ዝገብርዎ ኣኼባኹም ኣይትሕደጉ እዩ ዝብል። ኪኖ ኣኼባ ግን ኣኼባ ውስንቲ እያ። ክርስትና ምስ ክርስቶስ ብግልኻ ሕብረት እዩ። ምስ ሰበይትኻ ከማን በበይንኻ ኢኻ ሓቢርካ ክትጽሊ ጽቡቕ እዩ። ህይወት ግን ብመንፈስ ስለ ዝኾነ ኣብ መንጎኻን ኣብ መንጎ ኣምላኽን ቀጻሊ ዝኾነ ሕብረት። ንስኻ ትዛረቦ ንሱ ይምልሰልካ፣ ንሱ እውን ይዛረበካ። ንሱ እውን ይዛረበካ፣ ንስኻ እውን ትሰምዖ። መጽሓፍ ቅዱስ ሕራይ ከኣ ኣበሎም፣ እዚ ገማልኤል እዩ። ንሃዋርያት ጸዊዖም ከኣ ገረፍዎም። እንደገና ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ረኣይዎ። ሕጂ ቀረባ እንድዮም። ምእንቲ ስሙ፣ ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተቖጽሩ፣ ኣብ ቅድሚ እቶም ዋዕላ እናተሓጎሱ ኸዱ። ኣብ ቤት መቕደስ፣ ኣብ በቤትን ብስራት የሱስ ክርስቶስ፣ ብስራት የሱስ ክርስቶስ ምምሃርን ምስባኽን ኣየብኮሩን ነበሩ። ኣይትግበሩ ኢሎሞም እዮም፣ ኣፈራሪሖሞም እዮም። ነገር ግን ምእንቲ ስሙ፣ ሪኢኹም፣ እቲ ሪሌሽንሺፕ ዝምድና ስለ ስሙ ሂብዎም፣ ሕጂ ምእንቲ ስሙ። ዳሕራይ ከ ብስራት የሱስ ክርስቶስ ምምሃር ምስባኽ ኣየብኮሩን ነበሩ ይብለና። ይምህሩ፣ ይሰብኩ፣ ይምህሩ፣ ምኽንያቱ ህይወቶም እዩ። ጳውሎስ ክዛረብ ከሎ ከምዚ ኢሉ፣ "ንዓይ ህይወተይ ክርስቶስ እዩ" ኢሉ። "ምሟተይ ድማ ረብሓ እዩ።" ንዓይ his very life። እቲ ፌሎውሺፕ ሲ ከይዱ፣ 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 ከይዱ ሲ፣ "My very life is Christ." ክርስቶስ ንዓይ ሲ ህይወተይ እዩ። ምንባረይ፣ ምሟተይ፣ ሕጂ ክሳብ ህይወቱ፣ እቲ ፌሎውሺፕ ሲ ባዕሉ ክዛረብ ከሎ ጳውሎስ እንታይ ኢሉ ሲ? ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ኮይኑ። After a while ሲ ኦልሬዲ የሱስ ኦቨርቴክ ገይሩ፣ ኦቨርቴክ ገይሩስ የሱስ ክመርሕ ጀሚሩ። ኦቨርቴክ ገይሩ ማለት ክርስቶስ ኣባይ ኮይኑ ዝነብር ዘሎ፣ ኣነ ኣይኮንኩን። እቲ ሕብረት ሲ ደሓር ጎይታ ኦልሞስት ኦቨርቴክ ገይሩ ማለት እዩ። ኦቨርቴክ ገይሩስ ክዛረብ ከሎ ጳውሎስ መን እዩ ዝዛረብ? የሱስ። ክእዝዝ ከሎ መን እዩ ዝእዝዝ? የሱስ። ኦልሬዲ የሱስ ኦቨርቴክ። ካብቲ ሕብረት ተላዕለት ጳውሎስ ለቂቑ፣ ንሱ ልጊሱ፣ he let Christ reign in him. ኦቨርሩል ገይርዎ ማለት እዩ። መጽሓፍ ቅዱስ ምናልባት ሰዓተይ እናረኣኹ፣ ክብሪ ንኣምላኹ። እዚኣ ክጠቕሳ እሞ በዚኣ ክውድእ። እስጢፋኖስ ዝበሃል ሰብኣይ ትዝክርዎ እንድሕር ኮንኩም፣ ክኸስዎ ከለዉ፣ እቲ ክሲ ንባዕሉ፣ እዚ ሰብኣይ እዚ የሱስ በዓል ናዝሬት ነዛ ስፍራ እዚኣ ከፍርሳ፣ ንሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰማዕናዮ። እቲ ክሲ ሙሉእ መዓልቲ ክጽውዕዎ ዝምድና ምስቲ ስም ስለ ዝኾነ፣ እዚ ሰብኣይ እዚ የሱስ በዓል ናዝሬት። እቲ ዝገርም ድማ፣ ደሓር ወሲዶም ክጭፍጭፍዎ ከለዉ፣ ምስ ተንበርከኸ ንላዕሊ ገጹ ቅልዕ እንተበለ እንታይ ይርእዩ? እንሆ ሰማይ ተኸፊቱ፣ ሰማይ ተኸፊቱ ይርኢ ኣሎ። ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ። ንሳቶም ሕጂ እዚ ወዲ ሰብ ዝበሃል ኣብ ዳንኤል ኣሎ። ወዲ ሰብ ዝብል ወዲ ኣምላኽ፣ ፍጹም ኣምላኽ ማለት እዩ። እቲ ንኢተርኒቲ ፓስት ዝነብር፣ ንኢተርኒቲ ዝነብር ንሱ ማለት ተረዲእዎም። ክራይስት የሱስ ንሱ እሞ እዛኖም ደፊኖም ይብለና። ክሰምዕዎ ኣይደለዩን። ምኽንያቱ የሱስ ዝብል ቃል ባዕላቶም እኮ እዮም ኣእዛኖም ደፊኖም ይብለና። ሓቢሮም ከዓ ብሓንሳእ ወረርዎ። ቅዱሳን፣ ክርስትና ሕብረት እዩ። ኣብ መንጎይን ኣብ መንጎ ኣምላኽን ዘሎ ሕብረት፣ ብግልና ሕብረት፣ ንሓድሕድና ከዓ ሕብረት። ብዛዕባ ሪችዋል ከይመስለኩም። ስበኽ ኣይትስበኽ፣ ዘምር ኣይትዘምር፣ ኣገልግል ኣይተገልግል፣ ተመርዖ ኣይትመርዖ፣ መንእሰይ ኩን ወዲ ኩን ጓል ብዘየገድስ፣ ኣብ መንጎኻን ኣብ መንጎ ኣምላኽካን ዘሎ ዘየቋርጽ ሕብረት እዩ። ሕብረት ስለ ዝኾነ ንሱ ይዛረበካ፣ ንስኻ ትዛረቦ። ኣብ ዌርኤቨር ኣብ ዘለኻዮ፣ ዋላ እንዳ ሻሂ ክትህሉ ትኽእል ኢኻ፣ ሽዑ እውን ስቲል ኣብ ውሽጢ ሕልናኻ ዘየቋርጽ ፈሎውሺፕ። መጽሓፍ ቅዱስ ኣብ ምዕራፍ 8 ግብረ ሃዋርያት ተኸይድኩም፣ ፊልጶስ ናብ ከተማ ሰማርያ ምስ ከደ እንታይ እዩ ገይሩ ዝብለና? ክርስቶስ ሰበኸሎም። ዘረብኦም ኩሉ እቲ ዝምድና ምስ ክርስቶስ ሰበኸሎም ይብለና። ምዕራፍ 9 ተኸይድኩም ድማ ጳውሎስ ድማ ክኸይድ ከሎ ጸዳል ብርሃን ምስ ኣውደቖ፣ ሳውል ሳውል ንምንታይ ትሰጎኒ ኢልዎ። ምኽንያቱ ከምቲ ዓንተቦይ ዝበልኩኹም ኣብ መንጎ ሳውል ዝኣስሮም ዘሎ ናይ መን እዮም? ኣብ መንጎ ዳዊት ዝበልኩም የሱስ ፐርሰናል ወሲድዎ ሪኢኹም። ሳውል ሳውል ንምንታይ ትሰጎኒ? ልክዕ ከምቲ ዳዊት ንዕኡ ከም ዝሃረሞ ንምንታይ እቲ ለኣኻይ ዝምድና ንምንታይ ትሰጎኒ? ገሪምዎ ከዓ እሱ ኣብቲ እንግሊዝኛ ገሪምዎ ብለና። ገሪምዎ እንታይ? What's going on? ምክንያቱ ምስ ኣምላኽ ዘሎ ይመሲልዎ። ኣብ እንፊ ብልሒ እንተ ዳሕዳሕካ ንርእስኻ ይትገደካ ምስ በሎ፣ ጎይታ መን ኢኻ ኢሉ። ኣነ ሪኢኹም እቲ ንስኻ እትሰጎ ዘለኻ የሱስ እየ። ትሪእዎ ኣለኹም ዶ? ንዓቶም ክሰጎም ከሎሲ ፐርሰናል፣ ምክንያቱ ንዕሳቶም ኖቦዲስ እዮም፣ ግን ተላኢኾም እዮም። ኪዱ ኢልዎም ስለ ዝኾነ፣ እንሆ ክሳብ መወዳእታ ዓለም ከዓ ኩሉ ሳዕ ምሳኻትኩም እየ ኢሉ። ሕጂ ክሰግዎም ከሎ፣ ክሰጎም ከሎ ዝምድና ኣለዎም፣ ሪሌሽንሽፕ ኣለዎም፣ ልኡኻት እዮም። ንዕኦም ዝትንክፍ ንዓኹም ዝትንክፍ ንዓይ ይትንክፍ ኢሉ። ብሌን ዓይነይ እዩ ዝትንክፍ ኢሉ እግዚኣብሔር። ኢንፋክት ሃናንያ ክዛረብ ከሎ ንጎይታ እንታይ ኢልዎ? ሃናንያ ከዓሲ እዚ ሰብኣይ እዚ ንስምካ ዝፅውዑ፣ ንስምካ እቲ ሽግር ረኣይዎ፣ ንስምካ ዝፅውዑ ኩሎም ክኣስር። መን እዮም ዝእሰሩ ነይሮም? ስም የሱስ ዝፅውዑ፣ ስም የሱስ ዝፅውዑ፣ ንስምካ ዝፅውዑ ኩላቶም ክኣስር። ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጎይታ ግና ኣብለና። ሕጂ ጎይታ ክምልሰሉ ከሎ ከዓ እንታይ ኢልዎ? እታ ትገርመኒ፣ ኣብ ቅድሚ ደቂ እስራኤልን ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤል ስመይ ክፀውር እዩ። ንዓይ ሕሩይ ኣቕሓ እዩ። ምእንቲ ስመይ ትሪኦ ኣለኹም። ስመይ ክፀውር እዩ። He will be my representative። ምእንቲ ስመይ ከዓ ከመይ ሓሳረ መከራ ክፀግብ ከም ዝግብኦ ክርኢ ተላኢኹ ትሪኦ ኣለኹም። ስመይ፣ ስም የሱስ ጼርካዮ ዶ ኣለኻ እዩ ትሕቶ። ሕጂ ዝምድና፣ ሪሌሽንሽፕ፣ ምምፃእ ቤት ኣምላኽ ከም ዝበልኩም እቲ ንገብሮ ብምሉእ ፌሎሺፕ ፍቓድ ኣምላኽ እዩ። ግን ኣብዚ ኮነን ዝውዳእ፣ ኣብዚ ኮነን። ክርስትና ብሰንበት ብቐዳም ኣይኮነን ኣሕዋተይ። ክርስትና ብለይቲ ብቐትሪ ረቡዕ ሶኒ ገለ ዋትኤቨር እንድዒ ዓርቢ ሰንበት ምሸት። ክርስትና ኣብ ዲኤንኤኻ ኣትዩ ምስ ሕብረት እዩ ዘለካ፣ ምስ መንፈስ ቅዱስ ኮነንያ እዩ ዘለካ ሓወይ ሓፍተይ። እምበኣር ቅዱሳን ማለት ብዛዕባ የሱስ በዓል ናዝሬት፣ ቅዱሳን የሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ ኣምላክ ምስኡ ስለ ዝኾነ እናዘረ ጽቡቕ ዝገበረ ይብለና። ነቶም ሰይጣን ዝሰዓሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም። እምበኣር ዝምድናና ምስ ኣቦን ምስ ወድን ብመንፈስ ቅዱስ እዩ። ሕብረት እዩ። ሕብረት ዝምድና እዩ፣ ሪሌሽንሽፕ እዩ። ሪሌሽንሺፕ፣ እሱ ይልእኸካ፣ ንስኻ ትዛረቦ፣ ንሱ ይምልሰልካ። ዋን ዌይ ኣሎ ድዩ ሪሌሽንሺፕ? እስከ ስምዑኒ፣ ሰብኣይን ሰበይትን ኩኑ፣ ዋላ ዕሩኽ ኩኑ ማለት እዩ። ዕሩኽ ክብል ከለኹ ፍሬንድስ ማለት እየ። እስከ ሓዴኻ ተዝዛረብ ኩሉ ሳዕ እሞ፣ እንተ ሓደ ስቕ ተዝብል፣ ሰሙን ሙሉእ እስኻ ትዛረቦ፣ ተዕልሎ፣ እሱ ኸዓ ስቕ ኢሉ ይሰምዓካ። ትዛረቦ፣ እሱ ኸዓ ስቕ ኢሉ ይሰምዓካ። Is this relationship healthy? ኣይምገደፍኩሞ። ኣታ ኣነ መዓስ ጸማም ኮይነ ኢልካ እስኻ ኸዓ ትገድፎ፣ ኣይኮነን ድዩ? ናተይ ናትኩም ናና ምስ ኣምላኽ ዘለና ዝምድና ሲ ክንጽሊ ከለና ንዛረቦ እምበር ካብኡ ኣይንሰምዕን ኢና። ሪሌሽንሺፕ ኣይኮነን። ጸሎት ማለት ምዝርራብ ማለት እዩ። ንስኻ ትዛረቦ፣ ንሱ ኸዓ ይዛረበካ። ክሳብ ዝዛረበካ ኢኻ ትጽበዮ። ስጋብ ዝዛረበካ። ስጋብ ሕጂ ክሳብ ኣብ ውሽጥኻ ዝምስክረልካ። ክጅምር ከለኻ መጀመርያ ድምፂ ከይትሰምዕ ትኽእል ኢኻ። ይምስክረልካ ግን። ኣብ ውሽጥኻ ግን ሓጎስ ይስማዓካ። ኣምላኽ ከም ዝበጽሓካ የረጋግጸልካ። ግን እንታይ የድልየካ መስለኩም? ክልተ ነገር ክነግረኩም እየ። የሱስ ክርስቶስ ቃል ኣምላኽ እዩ። መጀመርታ ቃል ዝነበረ እዩ። ብቃል ክትጥልቅለካ፣ ውሽጥኻን ደገኻን ክትጥልቅለካ። ምስ የሱስ ሕብረት ትደሊ ኣለኻ፣ ምስ ቃሉ ሕብረት ይሃልኻ። ብዘይ ቃሉ ሕብረት ክህልወካ ኣይክእልን። ቃል ኣምላኽ እናንበብካ እናስተንተንካ፣ እናንበብካ እናስተንተንካ ናብ ውሽጥኻ ተእትዎን ተውፅኦን ተዘይኮይንካ ሕብረት ክህልወካ ኣይክእልን። ቃል ኣምላኽ ሰንበት ጥራይ ክትሰምዕ እንድሕር ትጽበ ኣለኻ ኮይንካ፣ ሃይማኖት፣ ሪሌሽንሺፕ፣ ነቲ ቃል ኣምላኽ ተንብቦ እሞ ትግረም፣ ኣብ ገሊኡ ትግረም፣ ኣብ ገሊኡ ትበኪ፣ ኣብ ገሊኡ ትስሕቕ። ምኽንያቱ ኣብዚ ውሽጥኻ ይዛረበካ ኸዓ ንሱ። ሪሌሽንሺፕ፣ በቲ ቃልሲ ጥልቂ ኦቨርዌልም ትኸውን። ምስቲ ቃል ሕብረት ኣለካ፣ ምስ ኣምላኽ ሕብረት ኣለካ። ቃል ኣንቢብካ ዘይትፈልጥ ኮይንካ፣ ነቲ ሕብረት ትደልዮ ኢኻ። ምስ ኣምላኽ ሕብረት ክህልወካ ትደሊ ግን ካብ ዘይተንብብ መጽሓፍ ቅዱስ ከኻ፣ ሓደ ሰብኣይ ሲ፣ ዝኩር ኢኹም፣ ቢሊ ግራሃም ኣብ መጽሓፍ እሱ እንታይ ኢሉ ሲ፣ ኣብ ሓደ ገዛ ኣትየ ኢሉ። ድሓር መጽሓፍ ቅዱስ ዘለኩም እስከ ሃበኒ ኢልዋ ነው። ይዕልሉ ከለዉ ከዓ ከም ትፈልጥዎ ጥቕሲ ትጠቃቐስ ነይራ መስለኒ። ከምዚ ንሕና ንገብሮ ኩላህና። ድሓር ከምቲ ትማሊ ዘንበበት ገለ እያ ትመስል። ድሓር ኣጋጣሚ ግን መጽሓፍ ቅዱስ ሃበኒ ምስ በላ፣ እታ መጽሓፍ ቅዱስ ከምዚ ዓመታት ከም ዝተቐመጠት ትፍለጥ። ድሓር ከፊትዋ። ኣጋጣሚ ክፍት ምስ ኣበላስ፣ ኣብኡስ ናይ ቴሌቪዥን ናይ ቀደም ሽዑ እቲ ቪድዮ እዩ ነይሩ፣ ምዲ ዋላ ገለ ማንዋል ጠፊኣቶም ሲ ኣብኡ እያ። እውይ፣ ክንደይ ዓመት ዝጠፍአት ማንዋል ሲ ኣቐበለኒ ኢላቶ። ዓመታት ኣይተረኪፈቶን ማለት እዩ። ክንደይ ዓመት፣ ባዕላ እኳ ተረኪሳ፣ ክንደይ ዓመት ዝጠፍአት ማንዋል ሲ እስከ በል ሃበኒ ኢላቶስ። ምስ ቃል ኣምላኽ ሕብረት ተዘይብልና ኣሕዋተይ። ሕብረት ክበሃል ከሎስ፣ እዚ ናይ ሰንበት ጽቡቕ እዩ ኣሕዋተይ፣ ምጹ፣ ኣብ ቀዳም ምጹ፣ ኣብ ረቡዕ ምጹ፣ ኣብ ኩሉ ክትመጹ የተባብዓኩም። ባይብል ስታዲ ኺዱ። ኪንኡ ግን ብግልኹም ምስ ኣምላኽ ህይወት ይሃልኹም። ብግልኹም ንኣምላኽ ፍለጥዎ፣ ብግልኹም ሕብረት። ምሳኻ እያ፣ ዕርክነት እኳ ይደሊ ጎይታ። መሓዛ ክኾነካ፣ ዓርኪ ክኾነካ፣ ደጋፊ ክኾነካ፣ ኣማኻሪ ክኾነካ፣ መጸናንዒ ክኾነካ፣ ረዳኢ ክኾነካ፣ ሓጋዚ ክኾነካ። ወደይ፣ ጓለይ፣ ልብኺ እንዶ ሃብኒ ይብለኪ ኣሎ። ናተይን ናትኩምን መልሲ ድማ ምስቲ ቃል፣ እቲ ቃል እንተ ደኣ ኣብ ውሽጥና መሊእናዮ ኸ ክንጽሊ ሽግር የብልናን። ርኢኹም? ምጽላይ፣ ሕጂ ምጽላይ ክኸብደና ይኽእል እዩ። ብዙሓት ርግጸኛ እየ ገሊኦም ኣሕዋትና፣ "ኣታ ጸሎት ክንደይ ይኸብድ እዩ" ኢሎምኒ ኣለዉ። ክትከብድ እዛ ጸሎት ሲ ሓቆም እዮም ምእማኖም። ዝገርመኩም ግን ቃል ኣምላኽ ብዙሕ እንተ ደኣ ኣለካ ኮይንካ ኣይትሽገርን ኢኻ። ኣይትሽገርን ኢኻ። ኣብ ውሽጥኻ ቃል ስለ ዘሎ ካብቲ ቃል ኢኻ ትቐድሕ። ትቐድሕ። I can pray፣ ሓቂ ክዛረበኩም ኣነ። ነዊሕ ሰዓታት ክጽሊ እኽእል፣ ይጽሊ እየ። I can pray ነዊሕ ሰዓታት። ብዛዕባ የድልየኒ ለይቲ ተሲኤስ ነዊሕ፣ ምኽንያቱ ኣብዚ ቃል ተለካ ኮይኑ፣ ንዕኡ ተውፅኦ እሞ፣ ኣይገርመካ ኻ እግዚኣብሔር። ሓንሳብ ይዛረበካ፣ ሓንሳብ ይመርሓካ፣ ሓንሳብ ይምህረካ። ሕጂ ስራሕ ኣይኮነን ጸሎት፣ ኢንጆይመንት እዩ። ስራሕ ኣይኮነን ጸሎት፣ ፈሎውሺፕ ስለ ዝኾነ። ክንደይ ኢኹም ሕጹያት ኣለዉ ሎማዓንቲ መርዓ ክንእውጅ ኢና እንደገና፣ ግን ሕጹያትሲ ኣይናፋፈቑን እዮም። ቴሌፎን እንተ ደኣ ሕጹይ ኮይንካ ኣብያትካ ዘይለዓለታ ክልተ ግዜ ሰለስተ ግዜ፣ ርግጸኛ እየ ብቴሌፎን ተባእስኩም ኣለኹም። እንተኾንክ ዘይለዓልኪ ወይ እንተኾንካ ቴሌፎን ኣጥፊእዋ ከም ገለ እንተ ደኣ ኢግኖር ገይርዋ ውዒሉ ወይ ገለሲ ከቢድ እዩ። ሪሌሽንሺፕ ስለ ዝኾነ፣ ሪሌሽንሺፕ ስለ ዝኾነ። ከምኡ ከዓ ጎይታሲ ሕሰብዎ እሞኒ፣ ሕጹያት ክራኸቡ ከለዉ የዕሊሎም ይዋድኡ ድዮም? ቴሌፎን ምስ ሓዙ፣ ቴሌፎን እንተ ደኣ ሒዞም ንኣብነት 4 ሰዓት እታ ቴሌፎን ሓንሳብ ሓንሳብ ትነድድ። ጥግ ኢላቱ። ገጢምኩም ዘሎ ሓቀይ? ሓቀይ እንዴ? ከምኡ እንዴ ትኸውን? ንቡር እዩ ወላ ሓንቲ። ምስ ኣምላኽሲ፣ ምስ ፈታዊ ህይወትና፣ ምስ ዓርኪ ህይወትና፣ ምስ ፈታዊና፣ ምስ ሓጋዚና፣ ምስ ደጋፊና፣ ምስ ረዳኢና፣ ምስ መጸናንዒ፣ ምስ ጎይታሲ ከመይ ገይሩ ጸሎት ይኣብየና? ከመይ ጌርና ምጽላይ ንደክም? ከመይ ገይሩ ይስልችወና? ርኢኹም? ስራሕ ክኸውን ከሎ ሓቅኹም ኢኹም ኣይትምጽኡ። ረቡዕ ምጹ፣ ደይመጸ ሰብ ገለ ክንብለኩም ከለና ሓቅኹም ኢኹም። ስራሕ መን ፈትዎ? ስራሕ መን ደፈትዎ እዩ? ሕጂ ክንተባብዕ ኢልና ኢና እምበር፣ ንምትብባዕ ኢና ከምኡ ንብል እምበር፣ ምጹስ ገለ ክትበል ስራሕ ስለ ዝኾነ ተሰኪፍኩም፣ እዋይ ንኺድ በሉ እስከ ደሓን ከም ገለ ጽም፣ ሽዑ ቅጽዕ ኢልካ ምስ ከድካ ከም ስራሕ ሰሪሕካ ሰሪሕካ፣ ማዕስያ ትውዳእ፣ ስራሕ ኣይጥዑምን እዩ። ሃይማኖት ኣይጥዑምን እዩ። ሃይማኖት ኣይጥዑምን እዩ። ወላ ጸሎትና እውን ክቕየር ግቡእ እዩ። ሃይማኖት ኣይጥዑምን እዩ። ንተኣመነሉ ዶ? ሃይማኖት ኣይጥዑምን እዩ። ስራሕ ስለ መን ፈትዎ ስራሕ ደኣ? ስራሕ ደኣ ብመርገም፣ ኢንፋክት ቅድሚኡ እውን ነይሩ እንዲ ስራሕ ስለ ዝኾነ፣ በቃ ወርክ እዩ። ወርክ ከዓ ዝፈትዎ የለን። ስለዚ እናመኽነየ ሰብ ሓደ ረቡዕ 30 20 ንበጽሕ፣ ድሓር ከዓ ታሕቲ ገጽና ንወርድ፣ ደሓይና ንብል ከዓ ምኽንያት ስራሕ እንድዩ። ስራሕ ደኣ መን ፈትዎ? ሪሌሽንሺፕ ምስ መፍቀሪኻ፣ ምስ ፈታዊኻ፣ ምስ ዘመድካ። ክንደይ ኢኹም ሃብታም ዘመድ ተዝህለኩም? ገለ ካብኡ ከሎ መቸም ትፈልጥዎ። እዞም ደዊሎም ይርከቡ ኣለዉ፣ ትድውለሎም ምሽ ኣይርከቡን እዮም። ትደውልካሎም ኣየልዕሉኻን እዮም። እዞም ደሓን ዝኾኑ። ዕድል ተተረኺባ፣ ናብ ገለ ዓዲ ይርከበኒ ተዝብለኩም። እስከ፣ እስከ። የሱስ ካብኡ ይበልጽ። እቲ ንጎይታ ክብሪ ሃብዎ። ካብ ኩሉ ሰብ የሱስ ይበልጽ። የሱስ ይበልጽ። ዝሓለፈ እዋን ሲ ናይ ኢትዮጵያ ፕራይም ሚኒስተር ሲ ንቢል ጌትስ ይሽልሞ ነይሩ። ሓቂ እዩ፣ ገለ ገለ ተረኽበ። ሓቂ እዩ፣ ብስጋ ተረኣ 200 ቢልዮን ኣለዎ። ገለ ፈይ ተቢልልካስ ቀሊል ኣይኮነን። የሱስ ካብ ቢል ጌትስ ይበልጽ ኣሕዋተይ። የሱስ ካብ ኩሎም ነገስታት ይበልጽ። ካብ ዓበይቲ ንሱ ይበልጽ። ካብ መፍቀርቲ ንሱ ይበልጽ። ካብ ፍቕሪ ሰበይቲ ናቱ ፍቕሪ ይበልጽ ኣሕዋተይ። ካብ ፍቕሪ ሰበይቲ ፍቕሪ ሰብኣይ ፍቕሪ የሱስ ይበልጽ ኣሕዋተይ። የሱስ ክስልችወና ኣይግብኦን ኣሕዋተይ። ስለዚ ጸሎት ኣጸላልያና ሪሌሽንሺፕ ይኸውን ዘሎ ከም ሪሌሽንሺፕ፣ ሪሌሽንሺፕ ከዓ ኦርጋኒክ እዩ። ኦርጋኒክ፣ ኦርጋኒክ፣ ኦርጋኒክ ተጌርናዮ ሪሌሽንሺፕ ዘይፈቱ ሰብ የለን። ኢንፋክት ምእታው ኩልኩል በዚሕኹም ኣእኽለኩም ገለ ከምኡ ሪሌሽንሺፕ እንዲ መርዓ ዋላ ክትእውጅ ከለኻ እኮ ይኣኽለኩም። ምኽንያቱ ሪሌሽንሺፕ ዘይፈትዎ የለን። ስለዚ ኣጸላልያና እዛ ሃይማኖት ሕጂ ምጹ ኢልና ነፈራርሃኩም መጺኻ ዶ ሰንበት ዶ ገለ። ኖ፣ ኖ፣ ኖ። ዘብ ዘብ ከብለካ ዘለዎ ፍቕሪ የሱስ እዩ። ዘብ ዘብ ከብለካ ዘለዎ ፍቕሪ የሱስ እዩ። ሃይማኖት ኣይኮነን፣ ፍቕሪ። ላቭ፣ ሪሌሽንሺፕ። መፍቀሪ ስለ ዘለካ፣ መፍቀሪ ዘለዎ ሰብ ምስ ኣፍቃሪቱ ትቋጸር ኣይድንጉን እዩ። መብዛሕትኡ እዋን ቅድሚ ሰዓት መጺኻ ኣለኻ፣ ምሉእ መዓልቲ ሰዓት ትርኢ። ኣላ ገና ኣላ ንእሽተይ ደቃይቕ ኣላ እስከ። ምኽንያቱ እተፍቅሮ ሰብ ይጽበየካ ኣሎ። የሱስ ሲ ካብኡ ኣይበልጽን ኣሕዋተይ። የሱስ ካብኡ ይበልጽን። የሱስ ከም ሰብ እዩ። የሱስ ከምቶም ገንዘብ ዘለዎም እዩ። ከም ሃብታማት እዩ። የሱስ ከምኦም ኣይኮነን። እዚኦም ምድራውያን ሓለፍቲ እዮም። ሓለፍቲ እዮም። ብቐዳማይ ቢል ጌትስ ገለ ጸገም ረኺብዎ ምስ ሰበይቱስ ኢንተርቪው ይገብር ነይሩ። ሰብ ስለ ዝኾነ፣ he's merely man. He's merely man. ሂመን እዩ። ድኹም ከምዚ ከማይን ከምዚ ከማኻትኩም። I have made lots of mistakes ይብል ነይሩ። ብዙሕ ጌጋ ገይረ እየ ይብል ነይሩ። ኣብ 70 ገለን ብዙሕ ጌጋ ዘይጋገ የሱስ ፍጹም ኣሕዋተይ፣ ፍጹም ናቱ ፍቕሪ፣ ናቱ ማንነት፣ መልክዑ፣ ባህሪኡ፣ ማንነቱ፣ ዘረቡ። የሱስ ክዛረብ ከሎ ከም ሰብ ከይመስለኩም፣ ክዛረቡ ከለዉ ባዕሎም ፈሪሳውያን ከምዚ ሰብኣይ እዚ ገይሩ ዝተዛረበ የለን። ትፈልጡ ኢኹም ምሽ? ሓደ ግዜ ሲ እዚ ዘረባ ናይ የሱስ ሲ ክነምፅኦ ኢና ኢሎም። ሳይንቲስት ሲ እንታይ ኢሎም? ዝኾነ ዌቭ ገለመለ ገይሮም ሲ ምድሪ ካብ ትፍጥረት ኣትሒዙ ዝነበረ ዘረባታት ሲ ኣብዛ ኣየር ስለ ዘሎ ሲ ከነምፅኦ ኢና ኢሎም። ዋው! ኣቤት ናይ የሱስ ተዘምፅዎ ኢሉ ኩሉ ሰብ፣ "ናይ የሱስ ኣምፅልና ክንሰምዖ።" ማንም ሰብ ምድሪ ካብ ትፍጠር ኣትሒዙ ከምኡ ገይሩ ዝተዛረበ የለን። ፍሉይ የሱስ ኣሕዋተይ፣ ፍሉይ፣ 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 ፍሉይ። ከምኡ ገይሩ ዝተዛረበ የለን። ክዛረብ ከሎ ከም ኩሉ ሰብ ከይመስለኩም፣ ከምዚ ከማይ እንድሕር ደኣ ኢየሱስ ተዛሪቡ ኣብ ልብኻ ኣትዩ ሰባቢሩ ዘንበርከኸና ዘማረኸና ፍቕሪ ኢየሱስ እዩ። ሃይማኖት ኣይኮነን። ንጎይታ እስከ ክብሪ ሃብዎ። ንጎይታ እስከ ክብሪ ሃብዎ። ፍቕሪ ኢየሱስ እዩ ኣሕዋተይ። ፍቕሪ ኢየሱስ እዩ ዝማረኸና። ካብ ዘለናዮ ሓፍ ኢልና እስከ በዚ ፍቕሪ እዚ እስከ ሓንሳብ ክንጽሊ ኢና ኣሕዋተይ። በዚ ፍቕሪ እስከ፣ በዚ ፍቕሪ እዚ። ፍቕሪ ኢየሱስ እዩ። ፍቕሪ ኢየሱስ እዩ። እስከ ካብዚ ሃይማኖት እስከ ግደፍዎ። እዚ ሪቹዋል ድሕሪ ሕጂ ኣይነፈራርሃኩም፣ ምሕረት ግበሩልና። መጺኹም ኣይመጻኹምን ገለ ዝበልናኩም ምሕረት ግበሩልና። ናይ ብሓቂ እየ ዝብለኩም። ፍቕሪ ኢየሱስ ማሪኹኩም ምጹ። ከተገልግሉ ከለኹም ከማን ዘብዘብ ከብለኩም ዘለዎ ፍቕሪ ኢየሱስ እዩ። ዘብዘብ ከብለና ዘለዎ ፍቕሪ ኢየሱስ እዩ። ስክፍታ ናይ ሰብ ኣይኮነን። እስከ ኣእዳውኩም ኣልዒልኩም እስከ እማረኽ ኣለኹ እስከ በልዎ። ተማሪኸ ኣለኹ እስከ በልዎ። ተማሪኸ ኣለኹ እስከ በልዎ። ብየሱስ ክንማረኽ ኣሕዋተይ። ሃይማኖት ኣሎ ትፈልጡ ኢኹም፣ ሪቹዋል ኣሎ። እዚ ንብለኩም ንገብሮ ብዙሕ ግዜ ደድክመኩም። ኣምላኽ ገሊኡ ብዘይ ፍልጠትና ዝገበርናዮ ኣምላኽ ምሕረት ግበረልና። ነገር ግን ጎይታ ግን ህይወት እዩ ኣሕዋተይ። ህይወት እዩ። ህይወት እዩ ኣሕዋተይ። ስሙ እዩ ሂብና። ስሙ እዩ ሂብና። እስከ ዘክርዎ ኢኹም። ስሙ ክጽውዕዎ ከለኹም ሰማይ ዘሎ ብምሉኡ ሓይልታት፣ ስልጣናት፣ ዝፋናት፣ ክብርታት ብምልኦም እዮም። የሱስ ክትብል ከለኻ ደድሕሪኡ ንሱ ባዕሉ እውን ሰይፉ ተዓጢቑ ዝዋጋእ እዩ ኣሕዋተይ። ውግእ ተዋጊኡ ኸዓ ዘይሰዓር፣ ዘይሰዓር። ሃሌሉያ። ዘይሰዓር። እስከ ኣፍቅረካ ኣለኹ እስከ ብልዎ። ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ዝኾነለይ። ኣይደልን በልዎ፣ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ። ትረፈና እስከ ኣሕዋተይ። እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ኣፍቅረካ እየ፣ ኣፍቅረካ እየ ካብ ልበይ፣ ፈትወካ እየ ኣይደልን ካልእ፣ እንታይ ክዓብሰለይ ንስኻ ግን የሱሰይ ኩሉ ትኾነለይ። ኣይደልን ካልእ፣ ንስኻ ግን የሱሰይ ኩሉ ትኾነለይ። መን ኣሎ ኣበይ ኣሎ ይዛረብ ተሎ የሱስ ብግርማን ብኽብርን ንየሱስ። ጸጋምኩም ዘሎ ኣይትረኣዩ፣ የማንኩም ናብ የሱስ ጥራይ። ሃሌሉያ። መን ኣሎ ኣበይ ኣሎ ይዛረብ ተሎ ብግርማን ብኽብርን ብየሱስ ዝመስሎ። ነዚ ሓያል ዓቢ ነገር ገይሩለይ ወሲድዎ ንኹሉ ሽግር። እቲ ዓቢ ዓቢ ነገር ገይሩለይ ቀንጢጥዎ ንኹሉ ክብደተይ። እቲ ዓቢ ምረት፣ እቲ ዓቢ ምረት ንሰላመይ ለዊጥዎ። እቲ ዝኸብደኒ ጾር ቀንጢጥዎ። ከመይ ኢሉ ይኾን ናተይ ነገር? ጎይታ እምበር ከመይ ኢሉ ይኾን ናተይ ነገር? ጎይታ። እስከ ብፍቕሩ፣ እስከ ብፍቕሩ ኣእዳውና ኣልዒልና እስከ እፈትወካ እየ እስከ ንበሎ። እፈትወካ እየ። ፍሉይ ኢኻ ንስኻ። ፍሉይ ኢኻ። ንዝምድና ኢኻ ጸዊዕካኒ። ንሕብረት ኢኻ ጸዊዕካኒ። ንፍቕሪ ኢኻ ጸዊዕካኒ። ኮነንያ፣ ኮነንያ ኢየሱስ። ሕብረት መንፈስ ቅዱስ ዘመድ ስለ ትኾነና ጎይታ፣ ደገፍ ስለ ትኾነና ጎይታ፣ ረዳኢ ስለ ዝኾንካና ጎይታ፣ ረዳኢ፣ ረዳኢ፣ ደጋፊ፣ ሓጋዚ፣ መፍቀሪ። የዒንትና ናባኻ ይጥምታ ኣለዋ። ጎይታ፣ ደሌካ ኣለና እግዚኣብሔር። ንሕብረት ኢኻ ጸዊዕካና። ምሳኻ ሕብረት ክህልወና ኢኻ ጸዊዕካና። ሎሚ ተዛረበና። ብኢየሱስ ስም ህዝብኻ ድምፅኻ ኣስማዓዮ። ክብርኻ ኣርእዮ። እስከ ጸልይ እሞ እስከ እግዚኣብሔር እስከ ኣሕዋተይ ሓደ ነገር ክንጽሊ ኢና ኣሕዋተይ። እንታይ ክንጽሊ ኢና መስለኩም? እግዚኣብሔር እስከ የዒንቲ ቅዱሳን ክኸፍት፣ እስከ እዛን ቅዱሳን ክኸፍት። እግዚኣብሔር ድምፂ እዛንና፣ ድምፁ ናቱ ጥራይ ንሰምዓሉ እዛንና ክኸፍት፣ ክብሪ ናቱ ንርእየሉ፣ ራእይታት ንርእየሉ፣ ሕልምታት ንርእየሉ፣ ናይ ሰማያት ክብሪ ንርእየሉ የዒንትና ክኸፍቶ እስከ እግዚኣብሔር። እስከ ኣእዳውኩም ዘርግሕዎም ኣሕዋተይ። እግዚኣብሔር ክዛረበኒ ደሊ እየ። ከም ትዛረቡ ከም ደልዩ ርግጸኛ እየ። ኣእዳውኩም እስከ ጸጋማይ ኢድኩም ኣብ ኣፍ ልብኹም፣ ኣእዳውኩም የማናይ ከኣ ንሰማይ ገጽኩም ጌርኩም እስኪ ክዛረበና እስከ እግዚኣብሔር። እቲ ሕብረት ውጻእ ክብለና እሞ ክንወጽእ፣ እቶ ክብለና እሞ ክንኣቱ፣ ተዛረብ ክብለና እሞ ክንዛረብ፣ ስቕ በል በሉ ክብለና እሞ ስቕ ክንብል፣ ኣገልግል ክብለና እሞ ከነገልግል፣ ተፈለይ ክብለና እሞ ክንፍለ። ምንቕቓሕ ይኹን ኣብ ህዝብኻ እግዚኣብሔር። ብኢየሱስ ስም ህዝብኻ ይነቓቓሕ። ህዝብኻ ይነቓቓሕ። ህዝብኻ መንፈስ ህዝብኻ ኣለዓዕሎ እግዚኣብሔር። ናይ ዘሩባቤል መንፈስ ዘለዓዓልካ ሎሚ እግዚኣብሔር መንፈስ ቅዱስ ልቢ ነፍሲ ወከፍና መንፈስ ነፍሲ ወከፍና ኣለዓዕል። በኢየሱስ ስም ኣለዓዕል እግዚኣብሔር መንፈስ ቅዱስ። መስዋእተይ የዕርጎ ንዓኻ ከም ጥዑም ሽታ ኮይኑ በጺሑካ። ኣእዳወይ ኣልዒለ ባርኸካ። ኦ እግዚኣብሔር መን ኣሎ ዝመስለካ? መስዋእተይ የዕርጎ ንዓኻ ከም ጥዑም ሽታ ኮይኑ በጺሑካ። ኣእዳወይ ኣልዒለ ባርኸካ። ኦ እግዚኣብሔር መን ኣሎ ዝመስለካ? ክበር ክብለካ እንዶ ክበር ክብለካ ክበር ብለካ የሱስ ክበር ብለካ። ንገስ ክብለካ ብህይወተይ ንገስ ክብለካ ንገስ ክብለካ የሱስ ንገስ ክብለካ። ሰልጥን በል ወስድ ሰልጥን ክብለካ ሰልጥን ክብለካ ሰልጥን ክብለካ የሱስ ሰልጥን ክብለካ። ሃሌሉያ። ኦ ሃሌሉያ ሃሌሉያ። ሰማይ ገጹ ምስ ከድኩ ሃሌሉያ ኣብ ሰማያት ዘቐመጠና ሃሌሉያ። ኦ ሃሌሉያ ሃሌሉያ። ኦ ሃሌሉያ ሃሌሉያ። ኦ ሃሌሉያ ሃሌሉያ። ኦ ሃሌሉያ። መስዋዕተይ የድሎ ንዓኻ ሽታ ኮይኑ በልካ። ሃሌሉያ። ኣትዋተይ የድሎ ንዓኻ ከም ጥዑም ከም ጥዑም ሽታ ኮይኑ መልእልካ። ኣእዳወይ ኣእዳወይ ኣልዒለ ባርኸካ። ወእግዚአብሔር ወእግዚአብሔር መን ኣሎ ዝመስለካ? እስከ ጸጥ ክንብልና እሞ፣ ጸጥ ክንብልና እስከ፣ ጸጥ ክንብልና እስከ፣ ስቕ ክንብልና እስከ፣ ጆኹም እስከ ጸጥ ክንብልና ሕጂ ሓንሳብ ስቕ ክንብልና እስከ። ብሩኽ መንፈስ ቅዱስ መንፈሳዊ ኣዒንትና ክፈቶ። ንሕና ክንጽዕር ኣየድልየናን እዩ። ብኢየሱስ ክርስቶስ ናዝሬታዊ ስም ናይዞም ኩሎም ቅዱሳት መንፈሳዊ ኣዒንቲ ይከፈት። ሪኦሞ ተለማሚዶሞ ዘይፈልጡ ዘይንፈልጥ ነገር እግዚኣብሔር ብኢየሱስ ክርስቶስ ናዝሬታዊ ስም መንፈሳዊ ኣዒንቶም ይከፈት። ብናዝሬታዊ ብጎይታ ብኢየሱስ ክርስቶስ ስም መንፈሳዊ ኣእዛኖም ይከፈት። ብኢየሱስ ክርስቶስ ናዝሬታዊ ስም ዝደፈነ እዝኒ ይደፈን። ኤፋታ ብኢየሱስ ስም ይከፈት። ድምፂ እግዚኣብሔር ይስማዕ ህዝብኻ፣ ድምፅኻ ይስማዕ። ዓበይትና ንኣሽቱና፣ ሰብኡትና ኣንስትና፣ ቆልዑትና መንእሰያትና እግዚኣብሔር ድምፂኻ እዩ እራባት ዘውልድ። ድምፅኻ እዩ እግዚኣብሔር ዘሳግር። ድምፅኻ እዩ ዝልውጥ። ድምፅኻ እዩ ዝመልስ። ድምፅኻ እዩ ዝፍውስ። ድምፅኻ እዩ። ድምፅኻ እዩ ዘሕዊ፣ ድምፅኻ እዩ፣ ቃልካ እዩ ዝዘነን። ደሃይ እግዚኣብሔር። እስከ ጸጥ ንበል ኣሕዋት፣ ኣጆኹም እስከ። ዋን ወይ ኣይኮነን። እግዚኣብሔር ይዛረብ እዩ ኣሕዋተይ። ንልብኹም ክዛረበኩም እዩ። ንልብኺ ክዛረበ እግዚኣብሔር፣ ንልብኻ ክዛረበ እግዚኣብሔር፣ ከለማምደካ እዩ። ታተ ከብለና እጆኹም ኣሕዋተይ። ክኸይድ ከሎ ዘይህውኽ፣ ነባጊዑ በብዕቤተን ማሕስእ እንተኮይና፣ ብተይ ዋትኤቨር እንድሕር ኮይና፣ ከይጋገት ስማተን፣ የሱስ ግን ኣመራርሓ ኣለዎ። ከም ዓቕምኻ እዩ ዝዛረበካ። መንፈስ ቅዱስ፣ ሕለፍ መንፈስ ቅዱስ። ካብ ስምዒት እስኻ ትበልጽ። እስኻ ስምዒት ኣይኮንካን። ካብ ስምዒት ሓይሊ እውን ኣይኮንካን፣ ኣምላኽ ኢኻ። ሕብረት ግበር ምስ ህዝብኻ። ተኣኪብና ኣለና። ከምቲ ድምፆም ምስ ኣልዓሉ፣ ዎ ቅዱስን ልዑልን፣ ነገስታት ምድሪ ኣህዛብን ንኣኻን ንመሲሕካን ክቃወሙ ተኣከቡ። ሕጂ ኸዓ ብስም ቅዱስ ወድኻ የሱስ ክርስቶስ ትምህርትን ተኣምራትን ክኸውን በል። ንባሮትካ ኸዓ ቃልካ ብትብዓት ክዛረቡ ሃቦም ምስ በሉ ዝወረድካ፣ እሞ ዝመላእካዮም ዝወረስካዮም ብኢየሱስ ስም ውረሰና፣ ብኢየሱስ ስም ውረሰና። ተመስገን፣ ተመስገን፣ ተመስገን። ኣመስግንዎ እስከ። ቅዱስ ስለ ዝኾነ ቅዱስ በልዎ። ናኣድዎ ብቓል ከናፍርኩም፣ ንኢድና እኳ ኣይንፈልጦን። ቅዱስ ኢኻ እግዚኣብሔር፣ ፍሉይ ኢኻ ንስኻ፣ መሓሪ ኢኻ ንስኻ፣ ጸጋዊ ኢኻ ንስኻ፣ በዓል ዓብዪ ሳህሊ ኢኻ ንስኻ። ክትድነቕ ይግባኣካ፣ ክትከብር ይግባኣካ፣ ክትገንን ይግባኣካ። ንሰግደልካ ኣለና ጎይታ፣ ነግንነካ ኣለና ጎይታ። ኣብ ማእከል ህዝብኻ በይንኻ ተረአ። ስምካ ጥራይ ይግነን፣ ስምካ ጥራይ ልዕል ኢሉ ይረአ። ንሕና ክንእስ፣ ንስኻ ግና ክትዓቢ ይግባኣካ። ንሕና ክንእስ፣ ንስኻ ግን ክትዓቢ ይግባኣካ። ልዕል በል ጎይታ። ልቢ ህዝብኻ ለውጥ፣ ልቢ ህዝብኻ ለውጥ። እግዚኣብሔር ናይ ህዝብኻ መንፈስ ኣነቓቕሕ፣ ኣለዓዕሎ እግዚኣብሔር። ብኢየሱስ ስም ኣለዓዕሎ። መንፈሳዊ ምንቅስቃስ ናይ ህዝብኻ እግዚኣብሔር ኣብ ውሽጢ። ንሕና ነቒፍና፣ ንሕና ከምዚ ጌርና ዘይኮነስ ካባኻ መንፈስ ቅዱስ ኣንቀሳቕስ ህዝብኻ። ህዝብኻ ኣለዓዕሎ እግዚኣብሔር መንፈስ ቅዱስ። ንሰብኡት ኣለዓዕሎም መንፈስ ቅዱስ። ነንስቲ ኣለዓዕለን መንፈስ ቅዱስ። ደቂ ተባዕትዮ ኣለዓዕሎም መንፈስ ቅዱስ። ደቂ ኣንስትዮ ኣለዓዕለን መንፈስ ቅዱስ። ንመንእሰያት ኣለዓዕሎም መንፈስ ቅዱስ። ህፃውንቲ ንስኻ እግዚኣብሔር ኣለዓዕሎም። ህዝብኻ ኣለዓዕል። መንፈስ ቅዱስ ውረስ፣ ውረስ ብኢየሱስ ስም። ካብዚ ምስ ወፃና እግዚኣብሔር ናብራና ይለወጥ፣ ኣከያይዳና ይለወጥ፣ ኣዘራርባና ይለወጥ፣ ኣገልግሎትና ይለወጥ፣ ህይወትና ይለወጥ፣ ሓዳርና ይለወጥ፣ ናብራና ይለወጥ ብኢየሱስ ክርስቶስ ናዝራዊ ስም። እስከ ንጎይታ ክብሪ ሃብዎ። እግዚኣብሔር ይባርኩም። ተቐነለይ። እግዚኣብሔር ይባርኩም። እግዚኣብሔር ብርክ የብልኩም። ተባረኹ። እዚኣ ኣለዋኒ መሰማዕታ፣ መሰማዕታ ሃይለ በትግርኛ እዚኣ መዘኻኸርላትኒ ንዓዓ። ቅድም ዲያቆናት እንተ ደኣ ሰዓት ስለ ዝወሰድኩ መጺኹም ቅልጥፍ ኢልኩም ንጎይታ ብምሃብ ክነምልኾ ከለና እሺ፣ ወዲና እንተ ደኣ ኮይንና፣ ክብሪ ንኣምላኽ ይኹን። ሳልሰይቲ መርዓ ኣላትና፣ ደሓር ከኣ እተን ክልተ መርዓ ከኣ ከዘክረኩም እየ። ሳልሰይቲ መርዓ ሎማዓንቲ ንዕለት 6 ሰፕተምበር ማለት እዩ። ኣምላኽ ይመስገን። ካብ ለንደን መጺኡ ኣሎ ሓውና ሜሮን ኣማን። ካብ ዘለኻ እስከ ሓፍ በል ኣጆኻ። ሽሻን ሃብተኣብ፣ ካብ ዘለኻ ኢኻ፣ ሽሻን ሓፍትና። እንኳዕ ደሓን መጻኹም፣ እንኳዕ ኣብቅዓኩም። ዝመ ዝበለ ዝተሓጎሰ፣ ሃሌሉያ። ሰፕተምበር 6 መርዓ ኣለዎም። ጎይታ ይባረኽ። ክክም ዘለናዮ ኩላና ጎይታ ባርኮም ዘለኹም ተቐመጡ እሞኒ ቅድሚ ምቕጻለይ ኣበይ ኣለዉ በዓል ሚልካ ጓለይ ካብ ዘለኹም ንዑ ሓፍ በሉ ምስ እሰይ ካብ ዘለኹም መስከ እንደገና 12 ጁላይ ኣለዉ እዚኣ እንኳዕ ሓጎሰኩም። ወልዳን በዓል ክብሮም ከለኹም ዶ? ክብሮም ኣበይ ኣሎ? ክብሮም ስራሕ ድዩ? ሰላም ኢና። ክብሮም የለን፣ ደሓን በይንኺ ደሓን ሓፈል ደሓን። ጌታ ይባረክ። እሺ፣ እሺ፣ ክብሪ ንኣምላኽ ይኹን። ናይ መርዓ ጸቕጢ ኣነ ውዳእ ኣቢለ ኮፍ ክብል እየ። ናይ መርዓ ጸቕጢ ንፈልጦ ኢና ኩላህና፣ በብዝግብኣና ንሓግዞም። መርዓውቲ ኸዓ ሓደራ ዝብለኩም ንኹልኻትኩም ማለት እዩ። ኣጸቢቕኩም ክስተ ክትገብሩ ክትብሉ ኣብ ሽግር ከይትኣትዉ ሓደራኹም ብመጠን ግበርዎ። እሺ፣ ኩሉ ነገር ብመጠን ሪላክስ ግበርዎ። ሕራይ መርዓኹም ስለ ዝኾነ ኢንጆይ ግበርዎ። ስለዚ እቲ ሶሪ ካልኣይ ስብከት ዶ ኮይኑ ግን ክብሎ ደልየ ኣለኹ። እቲ ዌዲንግ ኣይኮነን፣ እቲ ዌዲንግ ሰለብሬሽን እዩ ማለት እዩ። እቲ ቀንዲ እቲ ኪዳን እዩ ማለት እዩ። ኢንጆይ ከዓ ክትገብርዎ ኣለኩም። ሕጂ ነቲ ሰለብሬሽን ክትብሉ ጸቕጢ ኣብዚሕኩም፣ ኣብቲ መርዓ መዓልቲ ብዙሓት ኣሓት ርእየ ኣለኹ። ካብ ዝሓለፈ መርዓታት ብዙሕ ርእየ ኣለኹ። ዋላ ምስ ኢትዮጵያውያን ኣመርዒ ኣለኹ። ገለ ገሊአን ኣሓት ኣብ መርዓዐን መዓልቲ ጉሄን ዝወዓላ ኣለዋ። ጉሄን ናይ ብሓቂ፣ ምክንያቱ እቲ ኦርጋናይዜሽን ከም ዝደለዮ ኣይኮነን። ኣብቲ ቬሎ ተኸዲነን ከለዋ ንስኺ ከም ዝገበሪ፣ ንስኺ ከም ዝገበሪ። ሕጂ ጸለሎ መሲለን፣ ሕጂ መርዓዐን እዩ። ስለዚ ጎይታ ባረኽ። መርዓውቲ፣ እቶም ንመርዓውቲ እንሕግዝ ከዓ ኩላህና፣ ኩላህና ደሃይ ንግበረሎም። እንታይ ክንሕግዝ በልዎም፣ በልወን ሓደራኹም ኩላህና ንበሎም። ከምኡ መርዓውቲ ከዓ ኢንጆይ ግበርዎ፣ ጸቕጢ ኣይተብዝሑ። እግዚኣብሔር ጥራይ ይኽበር። እስከ ንጎይታ ክብሪ፣ የሱስ ጥራይ ይኽበር። እንተተመርዓና፣ ሲንግል እንተኾንና፣ እንተወለድና፣ ዝኾነ እንተኾነ ክብሪ ንዑ ጥራይ ይብጽሓዮ። ስለዚ ብዛዕባኡ ስለ ዝኾነ ሓደራኹም ንርእስኹም ጸቕጢ ኣምጺኹም፣ ደሓር ከዓ ምስ መገላግልትኹም ካልእ ጸቕጢ ከይትፈጥሩ ምእንቲ ሓደራኹም ሲምፕል ኢንጆይ ግበርዎ።